يتدان الله ماشي جميل على بونا سمع اب وولد ومنفس قدوس آد أملاك وقدس الثلاثي زامن وقت معصن كدك سيطان بكر مزات مية قدس بيت كريستيان انتي تسم يا مريم صيان العالم والعالم عالم ناكتا كجين سباك نبارك كجين تامنك نسلك كجين سبكاك نغني لك جون كن لاسمك قدوس سجل لك أزلك سجد كل بركو لك يتكني كل لسان أنت وت أملاك أمالك تو زياغا سون سنغس أملاك أنت لكل جس قال كل زنبس نسوا كان نبكى ما مهارن قدوس ولكن زي بلا أنت مسسبت صلي كما زوالو قدوس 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 እግዚአብሔር አምላክና ነበርካ ዘለኻን ኩሉ ሕሊፍ ካድ ማን ዘለዓለም ዓለም ትነበር ካብ ምስራቅ ሳብ ምዕራብ ካብ ሰሜን ክሳዕ ደቡብ ስምካ ንዘለዓለም ዓለም ተመስገነ ይኹን ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝሃብካናን ዝወሰካናን ናይዛ መዓልቲ እዚኣ ሰባት ስለ ዝገበርካና ክብርን ምስጋናን ንዓኻ ይኹን ሕጂ ድማ ጉባኤና መንፈስካ ተመርሐ ብሓይልኻ ተደገፈ ጉባኤ ቅዱሳን ግበረልና ብመንፈስ እናዓብየሉ ንዓኻ ንፈልጠሉ ግበረልና እንጽልዮ ጸሎት ኣምላኽና ስኻ ትሪኦ ስኻ ትቕበሎ ስኻ ትሰምዖ ጸሎት ግበረልና እንመሃሮ ቃልካ ድማ ስኻ ትዛረበና ከም ዘለኻ ፈሊጥና ድማ ንሕና ብኣእምሮ ክንሰምዖ ኣምላኽና ስኻ ርድኣና ብርሃነ ልደትካ ብድሓነ ሰላም ኣብፅሓና እዚ እናኣትዎ ዘለና ዓመት ድማ ኣምላኽና ኩሉ እንተናና በተሓሳስባና ንልወጠሉ መገድና ዝሕደሰሉ ውሽጥና ዝነጽሐሉ ብንስሓ ድማ ኣምላኽና ማኻ ንቐርበሉ ዘመን ግበረልና ካብ ኣዴና ቅድስት ድንግል ማርያም በረኸት ረድኤት ክፍለና ብኢድ መላእኽቲ ሓልዋና ኣብ ሕማም ዘለዉ ፈውሰልና ኣብ ሓዘን ዘለዉ ጸናናዓልና ተጨኒቖም ዘለዉ ርበሎም ጠምዮም ጸምዮም ዘለዉ ንስዓዮም ብስጋ ብነብሲ ተኣስሩ ፍትሓዮም ፋሕ ዝበሉ ኣክቦም ኣብ ፀባ ኣብ ሽግር ኣብ መከራ ንዘለዉ ድማ መሰረ ፍጠረሎም ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት መግብና ለመሃበና ሕና ንዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኣወዝት ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕናኸ ድንግል ኢኺ ንስጋኸ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኻ ኣንስቲ ብርኽቲ ኢኺ ፍረ ከርስኹም ብርኪ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን ይፍታህ ወይ ስለ ጊዜና አምላክ ነው ለኔ ኢየሱስ ክርስቶስ ካኒከ ካና ሰሪያት ያደምሳት ያበሳው ሁሉ ለብርከሻት ይብራን አንቱ ማዕውየ ካናቶ ወይደ ቆናት ዶን ሳይርጎ ጸናት በበስመከም ኩኑታኖን ጻነ ይረሰነት ብሏን ስሜት ዚዮ ማሃረነ ክርስቶስ መልዓሰት ተኽልተም ዚዮ ማሃረነ ክርስቶስ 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 كمون بنت اجزتنا مريم مهارن كرسوس مل 10 تغلتين بنت اجزتنا مريم كرسوس بنت اجزتنا مريم كرسوس بنت اجزتنا مريم هرن كرسوس بنت اجزتنا مريم كرسوس بنت اجزتنا مريم كرسوس بنت اجزتنا مريم هرن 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 كرسوس بنت اجزتنا مريم مهارن كرسوس ናይ ድቃት ጸሎት እዛ ሰዓት እዚኣ መንበር ስጋ ጎይታና ኢየሱስ ክርስቶስ ኣብ መቃብርን መፈጸምታ ሰዓት መዓልትን እያ ከምኡውን ድቃስ ኣምሳል መስለ ዝኾነ ከም መወዳእታ ግዜ ዕድመ ሰብ ትቁፀር ናይ ምስጋና ጸሎት ሰናይ ነገርን ዝገበረልና ይቕረ ባህል እግዚኣብሔር ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግነሉና ሰዊሩናን ረዲኡናን ሃሊውናን ኣቕሪብናን ተቐቢልናን ተማቕበናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብፅሒና እዩ جنب ذا قدس على زيان كل زمن يوتنا بفصم سلام كحلونا كل زحجابير أملخنا لمنولنا وقويتنا جابير كل تحزابون قويتنا أملخنا مدعنا يسكر كرسوس فعلي كل قبرن من تقول قبرنا وش كل قبرن مسكنا كلنا سلا صور كنا زر داخلنا زحل قنا نبغاو سلا زقرب كنا تقبل كنا سلا زعب كنا زتنا خنا سعد يوم سلا زبط خنا مسكنا كان وقويتاي قرب لنا ومفكر سب سلا زل من كلنا كم محرت كون دللنا إذا قدس على زيان كل زمن يوتنا
ንኣኻ ብምፍራህ ብፍፅም ሰላም ክንፍፅም ሃበና ኩሉ ቅንዓትን ኩሉ መቀናን ዕቡን ጉርን ዝኾነ ኩሉ ግብሪ ሰይጣንን ምክልኽፋት ሰባትን ምልዓል ፀላን ጎይታ ካበይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዝርያት ዘለናዮ ቦታ እውን ኣርሕቕ እጣዕምን ዝሓይሽን ዘለና ተምንን ቅድሚትን ኩሉ ሓይሊ ፀላእን ክረግዝ ስልጣን ዝሃብካና ንስኻ ካብ ኩሉ ክፉእ ኣድሕነና ባልሓና እምበርና ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ብዝገበሮ ምሕረትን ይቕረታን ብሳኻ ማዕረ ምሕቦም ዝኾነ መንፈስ ቅዱስን ምስጋናን ፅንዓትን ክብርን ብኡ ዘለካ ለምን ኩሉ ሰዓን ንዘለዓለም ዓለም ኣሜን። ናይ ንስሓ መዝሙር 51 ኣምላክ ከምሳልኻ መሓረኒ ከም ተዓቢርካ ኣበሳይ ደምስስ ካብ ኣበሳይ ፀቢካ ሓፀበኒ ካብ ሓጢኣተይ እውን ኣፅርየኒ ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመ እዩ ብዘረባኻ ፃድቕ ፍርድኻ ንፆንካ ትርከብ ሰኣነ ንዓኻ ጥራይ በደልኩ ኣብ ቅድሚኻ እከይ ገበርኩ ንሆ ብኣበሳ ተወለድኩ ወይ ከዓ ብሓጢኣት ተነሰተኒ ንሆ ንሓቂ ውሽጢ ኢኻ ትደልዮ ኣብ ሕውን ጥበብ መሃረኒ እንተኽፀረ ስስምዕ ዛፅርየኒ ካብ በረድ ክፅዕዱ ሕፀበኒ እተን ዝቐጥቀጥካየን ዓፅምቲ ሕጎሳስ ባህታን ሓጎስና ስማዓኒ ገጽካ ኣብ ሓጢኣተይ ከውሎ ንብዘሎ ኣበሳይ እውን ደምስሶ ወኣምላኽ ፅሩይ ልቢ ፍጠረለይ ፅኑዕ መንፈስካ ውሽጢ ይሓድስ ካብ ገጽካ ይደርብየኒ ቅዱስ መንፈስካ እውን ኣይተግድፈኒ ሓጎስ ምድሓንካ ምለሰለይ ብፍቓደኛ መንፈስ እውን ደግፈኒ መገድኻ ንመፍረስ ዝኽምሮም እየ ሓጥኣን ናባኻ ክምለሱ እዮም ወኣምላኽ ኣምላኽ ምድሓነይ ካብ ዕዳደም ኣናግፈኒ ልሳነይ ንፅድቅኻ እልል ክትብለሉ እያ ጎይታዬ ኣፈይ ምስጋና ክነግር ስኸናፍረይ ክፈት መስዋዕቲ ባይሃብለካኒ ተዘይኮነስ መቕረብ ኩልካ ነረ መስዋዕቲ መራራይ ትውጎን ኢኻ እሞ መስዋዕቲ ኣምላኽ ስቡር መንፈስ እዩ ወኣምላኽ ንስቡርን ቁጥቁጥ ልባይት ንኾን ኢኻ ንፅዮም ፀጋኻ ሰናይ ግበረላ መካትያት ኢየሩሳሌም ደቕ ሽብ ሞሳድ ፅድቂ ብዝሓሪ መስዋዕቲ ብምሉእ መስዋዕቲ ባህ ክብለካ እዩ ሽቡ ኣብ መሰዊእ ኢኻ ኣራሑ ከቕርብልካ እዮም ሃሌሉያ ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ቅርበሉ ሓጢኣተይ ክሓድገለይ ከዓ ልምኖ ኣሜን። ኣቦና ቤ መልኣከ ሰላም ኣብ ኣኽልኹም መዝሙር ዳዊት መበል 130 ክትፅልዩ ኢልና ኣቦና ቤ መርጌታ መዝሙር ዳዊት መበል 131 ማማ ብረይ መዝሙር ዳዊት መበል 132 መምህር ትምኒት መዝሙር ዳዊት መበል 133 ሓውና ዶክተር ፅጋብ መዝሙር ዳዊት መበል 137 ኣቤ መልኣከ ሰላም መዝሙር ዳዊት መበል 138 ኣቦይ መርጌታ መዝሙር ዳዊት መበል 141 ማማ ብረይ መዝሙር ዳዊት መበል 142 መምህር ትምኒት መዝሙር ዳዊት መበል 146 ሓውና ዶክተር ፅጋብ መዝሙር ዳዊት መበል 148 ሃሌሉያ እግዚአብሔር ኣብ ሰማያት ኣመስግንዎ ኣብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኹም መላእኽቱ ኣመስግንዎ ብዘለኹም ሰራዊቱ ኣመስግንዎ ኣትን ፀሓይን ወርሕን ኣመስግንዎ ኣቶም ብሩኻት ከዋኽብቲ ኣመስግንዎ ኣቶም ናይ ሰማይ ሰማያት ኣብ ልዕሊ ሰማያት ዘለኹም ማያትን ኣመስግንዎ ንሱ ኣዚዙ ተፈጢሮም እዮም ንስም እግዚኣብሔር ኣመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ከኣሃቦም እግዚኣብሔር ካብ ምድሪ ኣመስግንዎ ኣቱም ገልበላት ባሕርን መዓሙቕን ኩልኹም ኣቱም ሓውን በረድን ኣሳሕታን ግመን ቃልኡ ተስልጥ ህቦቡላን ኣቱም ኣኽራንን ኮረቢትን ኩልኹም ፈረይቲ ዓዋምን ፅሕድታትን ኩልኹም ኣራዊትን ኩላትኩም እንስሳት ለመም እትብሉን ነፈርቲ ዕዋፍን ነገስታት ምድርን ኩላትኩም ኣህዛብን መሳፍንቲ ኩላትኩም ፈረቲ ምድርን ኣጉባዝን ጎራዝቱን ዓበይትን ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ ንህዝቡ እውን ቀነል ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐረበ ህዝቢ የመስግኖ ኣሎ ሃሌሉያ
آمين هللويا ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁጥሪ 25 ክሳብ 32 እንሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ኣምላኽ ዝፈርህ ምጽናዕ እስራኤል ንጽበ ነበረ መንፈስ ቅዱስ ድማ ነበሮ እቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መጽ ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተው ስሞን ድማ ኣብ ኢዱ ሓቆፎ ንኣምላኾም ከም ዝናበለ ባረኾ ወጎይታይ ነቲ ንኣሕዛብ ምግላፅ ብርሃን ንህዝብካ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከምቲ ዘረባኻን ባሪኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ብሴራ ኣቦኻን መንፈስ ቅዱስን ለምን ኩሉ ሰዓን ንሰግደልካ ኣሎና ኣሜን ኣሜን ማማ ብረይ ካብ ክፍልታት ጸሎት እንሆ ቅድሚ ተቆናዕ ፈራድ ክኸውን ተዳልየ ኣለኹ እሺ እንሆ ኣብ ቅድሚ ተቆናዕ ክፍልታት ጸሎት እንሆ ኣብ ቅድሚ ተቆናዕ ፈራዲ ክኸውን ተዳልየ ኣለኹ እቲ ኣብ መገጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ኃጢአተይ ይርዕድን አንቀጥቅጥን ኣለኹ ግን ከነፍሰይ ገና ኣብ መሬት ትነብሪ ካብ ሃለኹስ ተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነምን ዘመስግኖ የልቦን እሞ ካብ ድቃስ ትፍኪት ተንስእኺ ናብ መድሓኒኺ ብንስሓኡ ኣምላኽ ይመሓረንን ኣድሕነንን እናበልኪ ተማህፀኒ ስብሐት ለኣብ ወወልድ ወመንፈስ ቅዱስ ኣሜን ኣሜን መምህር ትምኒት መዋዕል ሰብ ዘይውዳእ እሺ ከመይ ይመስለኩም እግዚአብሔር ይመስገን መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለኣለም ዝነብር እንተዝኸውንሲ ነፍሰይ ንጹር ዝኾነ ምክንያት መሃለወልክ ነይሩ ግን እቲ ጽዩፍ ዝኾነ ተግባርክን እቲ ሕማቕ እከይክን ኣብ ቅድሚ ሓቀኛ ምስቕላዕ ኣብ ዓራት ኃጢአት ተሰዲሕኪ ኣብቲ ሸለልተኛን ከዳዕም ስጋኺ ከለኺ እንታይ ትህብዮ መሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርህ ፍርድኻ እስንብድ ነቲ ዘለኣለማዊ ፍርድኻ እምብርካብ በቲ መለኮታዊ ነጸብራቕ ብርሃንካ ክትቀጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይግዱስ ዝኾንኩ ናይቲ ተቐባል ፈረፅ ኣብነት ምውሳድ ኣብ ልበይ እናዋቕሑ ኦ ኣምላኽ ኣነ ገበነኛ እሞ ይቕረበለለይ ይብላ ኣለኹ የእግዚአብሔር ዘልፈን ወልዓለም ዓለም ኣሜን ኣሜን ሓውና ዶክተር ጽጋብ ንጽሕቲ ድንግል ኦ ንጽሕቲ ድንግል ናብ ባራኺቲ ቅልጡፍ ጽላል ረድኤትኪ ዘርግሒ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካብ ያርሕቕ እዮም ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቕሓን ኣበግስ እያ ምክንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ ኣቦና ብመርጌታ ኦ ጎይታ በዛ ለይቲ እዚኣ ንዓሞ ብዚ ሓጢአት ክንሓድር ሓልወና ስለ ቃላቱ እግዚአብሔር ዝተመስገነ ይኹን ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢአት ክንሓድር ሓልወና ወኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለዓለም ክብሪ ዝመልኦ እዩ ኣሜን ኦ ጎይታ ከምቲ ባኻ ተወኪልናዮ ዘለና ምሕረትካ ከምኡ ትኹነልና ኣዒንቲ ኩሉ ንዓኻ ይጽበያ ኣለዋ ንስኻ ከዓ ኣብ እዋኑ መግቢ ትህቦም ኦ ኣምላኽናን መድሓኒናን ኦ ተስፋ ኩላ ወሰናት ምድሪ ስምዓና ኦ ጎይታ ንስኻ ካብዚ ዓልየት ንዘለዓለም ተድሕነናን ተዕቁበናን ኣሜን ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ ኦ ጎይታ ብሩኽ ኢኻ እሞ ሓቅነትካ ርዳእኒ ኦ ጎይታ ብሩኽ ኢኻ እሞ ክብርኻ ብርሃለይ ኦ ጎይታ ምሕረትካ ንዘለዓለም ይነብር ኦ ጎይታ ንዓይኒ ተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ ኦ ጎይታ ንዓኻ በዲለየ እሞ መሓረኒ ንነፍሰይ ኣድሕና እናበልኩ ጽላእ ኣለኹ ኦ ጎይታ ያባኻ ተወኪል ኣለኹ እሞ ኣድሕነኒ ፍቓድካ ክገብር ከዓ መሃረኒ
نسخة أملاخي فالفالي هوتيخا ببرهانكا دمائنا برهان النري محرت كان أبتم زفلتوخا خبرخا خانا بقناعات لبت امسلا لقان برختن مسقانان بحاكنات كايو وقد معلم زنبركان نزل عالم تنبر زلوخان أبون ودن منفس قدسن نعخا مسكانان وداسين قرماني قبا لو من كل ساعة نزل عالم عالم أمين ولعل قويتا بأخام إيمان نسم كام زمارن سنة يمو محرت كابزة صباحا كنت قاد مالي تليتي أزنتو አሜን። ማማ ብሬ ውዳሴ ስሉስ ቅዱስ እሺ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ኣለኹ ዶ ማማ ብሬ እወ አይሰማዕ እንደለኻ ከፊቴ ኣለሁ ድምፂ ኣይንሰምዐክን ኣለና። يسمع له 100 قد كاس لزلخا يا خنات كدياقونين እንዳሓንክስ ከኸዳ እያ ሚዩት ኣይኮንክን ደለኺ ግን ናባና ይበፅሕኒ ደሎ ይደነዋይ يسمع له لنا باخا نحن نسمع له ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማይ ዝዓረገ ኣብ የማን ኣቦ ዝተቐመጠ ኣብ ህያዋን ሙታን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሐረና ምስጋና ነቦን ንወልድን ንመንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ኣሜን። ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ሓደገልና ኦ ጎይታ በደልና ይጸብጽበልና ኦ ጎይታ ኣበሳና ይቅረበለልና ኦ ጎይታ ንሕማት ዝባብፅሓዮም ሞሙንቲ ትቅዱስም ካልካ ፈውሶም ኦ ጎይታ ነቶም ዝሞቱ ቦታትና ነዴታትና ናሕዋትና ናሓትና ከዓ ነብሶም ዓረፍ ኦ ካብ ኃጢአት ዝዝኾንካ ጎይታ መሐረና ኦ ካብ ኃጢአት ዝዝኾንካ ጎይታ ርድአና ልማናና ከዓ ተቀበለልና ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ ኣሜን። ጎይታ መሐረና ኦ ጎይታ መሐረና ኦ ጎይታ ባርኸና ኦ ጎይታ ብቑዓት ጎረና ምስጋና ከምዚልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኩን ንዕለት መግብና ለማሃበና ንሕናን ዝበደሉና በደሎም ከም ዝሓደግናሎም በደልናን ኣምሳና እንደገና ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ እናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክልኹ ንስኻ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስቲ ደስ በልኪ ኃጢአትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። አሜን። አዴና ኤልሳቤጥ ምስጋና ንቅድስት ድንግል ማርያም ኣራይ ምስጋና ንቅድስት ድንግል ማርያም ቅድስቲ ምልእቲ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢአትና ክሓድገልና ናብ ፍቅር ወድኺ ጸሎትና ኣርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ንሓጢአት ነፍስና ሓዲጉ ክምሕረና ናብ ጎይታ ለምንልና ኦ ቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአት ክጽግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማንኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ተኣመነት ኣማላዲት ሓጢአትና ምእንቲ ክሓድገልና ተዘከርና ኣሜን አሜን። መምህርት እምኒት መእተዊ ጸሎት ሃይማኖት መእተዊ ጸሎት ሃይማኖት ኦ ኣደ ሓቀኛ ብርሃን ነኽብረኪ ኦ ቅድስቲ ድንግል ወላዲት ኣምላኽ መድኃኔ ዓለም ስለ ዝወለድክልናን መጽንዓን ነፍስና ዝተዝሓነናን ነመስግነኪ ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም ሰማዕታት ኣኽሊሎም ጻድቃን ዕልልትኦም ንቤተ ክርስቲያን ጽንዓት ንሓጣን ሕድገት ብሓደ ዝመለከቱ ስሉስ ቅዱስ ነበስር ንሰግደሉ ነኽብሮም ኣሜን። ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርኸና ኣሜን አሜን።
ሓውና ዶክተር ጽጋብ ናይ ሃይማኖት ጸሎት ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልድ ኣብ ወሃዱ ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወለደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ኣብ ሰማይ ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቀበለ ሞተ ተቐብረ ኣብ ቅዱሳት መጽሓፍቲ ከም ተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ ብኽብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንሕያዋንን ንሙታን ክፈርድ ብኽብሪ ክመጽእ እዩ ብመንግስቱ እውን መወዳእታ የብሉን ጎይታን መሕወየን ብዝኾነ ካብ ኣብ ሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሓዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ምዉታን ንዘለኣለም ዓለም ዝመጽእ ህይወትን ተስፋ ንገብር ኣሜን ኣሜን ወጎይታ ጸሎትና ሰሚዕኻ ኃጢአትና ሓደገልና ክርያላይሶን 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 ላይሶን ክርያላይሶን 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 ላይሶን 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 ክርያላይሶን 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 አዴና ኤልሳቤጥ ቅዱስ ቅዱስ ሃረይ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ምሉኣት እየን ኦ ንኩሉ እትመልኽ እግዚአብሔር ኣቦ መሓረና ኦ ጎይታ ሰራዊት ኣምላኽ ሓይልታት ምሳና ይኹን ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን ኦ ኣምላኽ ኣባና ሕደር ንበደልና የቕረታን ምሕረትን ግበረልና ኣብ እቲ ብድልየትናን ብዘይ ድልየትናን ዝገበርናዮ እቲ ብፍላጥን ብዘይ ፍላጥን ዝሰራሕናዮ ስውርን ጉሁድን ዝኾነ ሓጢአትና ምእንቲ እቲ ኣብ ልዕልና ስመ ቅዱስ ስምካ ኢልካ ኦ ጌታ የቕረበለልና ኦ ጌታ ከም ምሕረትካ ዳኣ እምበር ከም በደልና ኣይኹን ከም ተግባርና ኣይኹን ኦ ጌታ በከመ ምሕረትከ አምላክነ ወዓቆበከም አበሳነ በከመ ምሕረትከ አምላክነ وعقوبك مع بسعنا
رتك أملاكنا عقوبك معبسانا ወጎይታ ብቕዓት ግበረና ምስጋና ከምዚልና ክንፅሊ ኣብ ሰማያት ትነብር ኣቦና ሽምካ ይቀደስ መንግስትካ ትምፃእ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንእሳና ንደገልና ኣብ ክፉ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክሎ ብሕልና ከደንገል ኢኺ ብስጋ ኩን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኾም ተፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ናይ ንስሓ ፀሎት ኦ ጎይታ ወዛ መዓልቲ እዚ ኣብ ቅድሚኻ ኣብ ተግባርኹም በቓል ሓሳብኹም ብኩሉ ዋሳትና ዝሓጣናዮ ንስኻ ርህሩህን መፍቀሪ ሰብን ስለ ዝኾንካ ምንቲ ትቅዱስ ምካልካ ተዓረቐናን ሓደገልናን ብኣምላኽ ሰላም ክንሓድር ሰላማዊ ጎይታ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፅሓ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላም ክህልወና ከዓ ናይ ሰላም መልኣክካ ለኣኸልና ብፀጋም ርህራያን መፍቀሪ ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሪኻም ዝኾነ ወህወት መንፈስ ቅዱስን ምስጋና ይግባአካ ሕጅን ንዘለኣለም ዓለምን ኣሜን ድሕሪ ነብሲ ወከፍ ሰዓት ዝፅለ ፀሎት ወጎይታ መሓረና ምሕረትካ እውን ኣብዝሓልና ወኣብ ነብሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ክብረት ስገደልካ ክርስቶስ እመን ኣምላኽና በዓል ነዊሕ ተቤስም ብዙሕ ምሕረትን ሰናያት ተመላእኻ ርሑሩሑን እቶም ኣነ ዝቐደመያ ሓጢኣተኛታት ትምሕር ንሓጥብ ንስሓ ተመሊሱ ብሂወት ክነብር እምበር መፁ ዘይትደሊ ምንቲ ፅበዮም ዘሎ ተስፋ ሰማያት ክረኽቡ ኩሎም ናብ ድሕነት እትቕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማናና ትቐበል ህወትና ቃንዓልና ትእዛዛትካ ክንገብር ምርሓና መንፈስና ቅድስ ስጋናን ሓሳባትና ናንፅህ ትምኒትና እውን ስመር ሕማምና ፈውስ ሓጢኣትና ሓደገልና ካብ ኩሉ ክፉዕ ሓዘንን ስቅያት ትብርድኣና ህልውና ክነቆብ ብቅዱሳን መላእክትካ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለኣለም ብሩኽኻ ኣሜን ኦ ጎይታ ብቕዓት ግበረና ምስጋና ከምዚ ኢልና ክንፅሊ ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ባርካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግነሎም በደልና ንእሳና ንደገልና ኣብ ክፉ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕና ከድንግል ኢኺ ስጋ ኸውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ምርኽዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ሰሪየልና ኣብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ክብርን ምስጋናና ኣምላኽ ይኹን እግዚኣብሔር ስምዓና እግዚኣብሔር ቀበሎ ተረፈ ግዜ ድማ ኣምላኽ ይባርከልና ኣሜን ስለ ዝነበረና ናይ ፀሎት ግዜ ንኣምላኽና ስብሓት ይኹኖ ካብዚ ብምቕፃል ድማ ከም ፍቓድ ኣምላኽ ከምቲ ኩሉ ግዜ ብቤተ ክርስቲያንና ኣብ ነፍሲ ወከፍ ሰሉስ ድሕሪ ቀትሪ ካብ ሰዓት 6 ክሳብ ሰዓት 8 ዝወሃበና ንባብ ትምህርቲ ኣሰንትኖ ከምኡውን ሕቶን መልስን ናይ ሃይማኖት ኣበው ንሎሚ ድማ መቐፀልታናቱ ሃይማኖት ኣበው ናይ ቅዱስ ቄርሎስ ምዕራፍ 7 ካብ ቁፅሪ 26 ጀሚርና ከም ፍቓድ ኣምላክ ክነንብብ ኢና ኣዴና ኤልሳቤጥ ኣቤት ወንጌል ሉቃስ ኣብ ሓለፈ ሰሙን 3 ግዜ ኣንቢብክን ይኽን ወንጌል ሉቃስ ምዕራፍ 1 ሕጂ ከዓ ወንጌል ማቴዎስ ኢልና ንጅምር ሓድሽ ኪዳን ማቴዎስ ማርቆስ ሉቃስ እታ ሳልሰይቲ ወንጌል ናይ ሓድሽ ኪዳን ምዕራፍ 2 እታ ካልአይቲ ምዕራፍ ቁፅሪ 52 ሓንቲ ቁፅሪ ሉቃስ እወ ሉቃስ 2 ቁፅሪ 52 ማማ ብረይ ወንጌል ማቴዎስ ምዕራፍ 3 ካብ 13 ክሳብ 16 ንባብ ቁጥሪ 26 ብኩሉ ግዜን ዘመንን ብመለኮቱ ምስ ኣብ ህልዊ ዝኾነ ኣምላኽ ሓቂ ክነሱ ከም ሰብ በብንእሽቶ ብስጋ ዓበየ
نخلو بوتا بملكوتو إنا أنصها كم سرعة سب أبي يردانوس بيد يوحنس تتمكا وانجيل لوكاس كلتا 50 كلتان ننسى مركب دي شكل ماتيوس كلمة ماتيوس دحرمات كلمة ماتيوس انديز متصحقين نانا بدحريا ماتيوس مسبلكن ماروكوس الله بدحريا هو ماركوس هو بدحريا لوكاس الله شو عم عراف كلته لوكاس انها كلون كلتا 50 كلتان معراف كلتا دحرنا تحت وردافت موداتا خبابي قطر 50 كلتان الرعنات الأوزعاء እሺ ምስኣቶም ወሪዱ ናብ ናዝሬት መጽ ይእዘዞም እውን ነበረ ኣዲኡ ድማ ነዚ ኩሉ ነገር ኣብ ልባ ተዋህሎ ነበረት እንሃለ ሕጂ 52 ኢየሱስ ከዓ ኣብ ቅድሚ ኣምላኽን ሰብን ብጥበብን ብቁመትን بጸጋን ዓበየ አሜን ምሳሌ በቃ هو እሺ ማቴዎስ 3:13-16 ሽዑ ኢየሱስ ብዮሃንስ ክጥምቕ ካብ ገሊላ ናብ ዮርዳኖስ መጸ ዮሃንስ ግና ንኣይ በኣኻ ምጥማቕ የድልየኒ ንስኻ ዶ ናባይ ትመጽእ ኢሉ ኣበዮ ኢየሱስ ከዓ ኩሉ ጽድቂ ክንፍጽም ግባአና እዩ እሞ ሕጅስ ይኹን ደኣ ሕደግ ኢሉ መለሰሉ ድሕሪዚ ፈቐደሉ ዮሃንስ ምስ ተጠመቐ ብኡ ካብ ማይ ወፀ እንሆ ከዓ ሰማያት ተኸፍተ መንፈስ ኣምላኽ ድማ ከም ርግቢ ወሪዱ ኣብ ርእሱ ክቕመጥ ረኣየ አሜን ኣብ ቁጥሪ 17 ዘለዋ ንባባትና ማማ ኣስሊ ወንጌል ማቴዎስ ምዕራፍ 4 ቁጥሪ 3 ማቴዎስ 4:3 መምህር ትምኒት ወንጌል ማቴዎስ ምዕራፍ 8 ቁጥሪ 25 ሓውና ዶክተር ጽጋብ ወንጌል ማቴዎስ ምዕራፍ 26 ካብ 38 ክሳብ 45 ማማ ብረይ ወንጌል ዮሐንስ ምዕራፍ 4 ቁጥሪ 6 ሓፍትና ኣልልታ ወንጌል ዮሐንስ ምዕራፍ 11 ካብ 33 ክሳብ 39 አዴና ኤልሳቤጥ ወንጌል ዮሐንስ ምዕራፍ 19 ቁጥሪ 18 ዮሐንስ እሺ ካብቲ ሉቃስ ድጸናሕክንኦ ቀጺልክን ዮሐንስ ረክብ ማለት ዮሐንስ ወሽዑ መበል 19 ምዕራፍ አረ ካብዛ ከተም ብበዓል ጽናሕክን ሓደ 20-30 ፊልዮ ክትግንጽላ ኢኽን ምዕራፍ 19 ቁጥሪ 18 ያ እሺ ንባብ ቁጥሪ 17 ከም ስርዓት ሰብ ድማ ጠመየን ጸምአን ደቀሰን ነቕሐን መገዲ ብምኻድ ደኸመን ከም ስርዓት ሰብ በልዐን ሰተየን በኸየን ተከዘን ጓሃየን እዚ ጽዋዕ እዚ ካብኡ ክሓልፍ ድማ ማለደ من يعني دي نو ماما أصلي ماتيوس 4:3
حراي دياقوني እሺ اسمع بون ولدن መንፈስ ቅዱስን ዋዳ አምላኽ እቲ ፈታኒ ድማ መፀ ወዲ አምላኽ እንተ ኮንካስ እዚ እምኒ እንጌራ ክኾነልካ በሎድ ሳድያ መደቆኔ እዋ በሎ እግዚአብሔር ቃል አምላኽ ይስማዓና ወንጌል ማቴዎስ ምዕራፍ 8 ቁፅሪ 25 ደቂ መዛሙርቱ ቀሪቦም ጎይታ ይጠፋእና አድሕነና እናበሉ አተንስእዎ ወንጌል ማቴዎስ ምዕራፍ 26 ካብ 38 ስጋብ 45 ሽዑ ነፍሰይ ክሳዕ ሞት ኣዝያ ጉሂ ኣላ ኣብዚ ክኑ ምሳዩን ንቑሑ በሎም ቁሩብ ርሑቕ ኢሉ ብገፁ ተደፊኡ ክጸለየ በለውን ኣቦየ ዝከኣል እንተ ኮይኑስ እዛ ጽዋዕ እዚኣ ካባይ እትሕለፍ ግናኸ ንስኻ ከም እትደልዮ እምበር ኣነ ከም ዝደልዮ ኣይኹን ናብ ደቀ መዛሙርቱን መፀ ደቂሶም ረኸቦም ንጴጥሮስ ድማ በሎ ክሳዕ ክንድዚ ሓንቲ ሰዓት ምሳይ ክትነቕሑ ኣይትኽእሉን ኢኹም ናብ ፈተና ከይትኣትዉስ ንቑሑን ጸልዩን መንፈስ ተዳልዩ ኣሎ ስጋ ግና ድኹም እዩ ከም ብሓድሽ ካልኣይ ሳዕ ከይዱ ኣቦየ እዚ ከይሰተኽዎ ክሓልፍ ዘይከኣል እንተኮይኑስ ፍቓድካ ይኹን ኢሉ ጸለየ ከም ብሓድሽ ድማ መፀ ኣዒንቶም ባዕዚዙ ነበሮሞ ደቂሶም ረኸቦም ሓዲግዎም ከደ ሳልሳይ ከዓ ከም ብሓድሽ እቲ ኢልዎ ዝነበረ ጸሎት ጸለየ ሽዑ ናብቶም ደቀ መዛሙርቱ መጺኡ በሎም ደጊም ደቅሱን ኣዕርፉን እንሆ እታ ግዜ በጽሐት ወዲ ሰብ ከዓ ኣብ ኢድ ሓጣን ክትሓዝ እዩ ማማ በረይ እሺ ዮሐንስ ክልተ ደ 4 ቁጥሪ 6 4 ቁፅሪ 6 ካብኡ ደላ 11 እያ ዮሐንስ ክልተ 6 ኢላ እንደገና 11 33 34 ከም ኣላ ናብናት እስከብ ዝቸክ ገብረ 11 33 39 ወላታ ዶክተር ዘንበባሲ ኣብናተይ ምዕራፍ 27 ትብላለ እያ ኣብናተይ እውን 27 38 45 ኣላሳው እሳ ጽቡቕ ኣላ እስኪ ደሓን ወንጌል ዮሐንስ ምዕራፍ 4 ቁጥሪ 6 ብብልና እሺ ደሓን ቁጥሪ ሕረ ወንጌል ዮሐንስ 4 ቁጥሪ 6 እሺ 6 ኣብኡ ከዓ ኤላ ያዕቆብ ኣሎ ኢየሱስ ከዓ ብምኻድ መገዲ ደኺሙ ኣብ ጥቓ እቲ ኤላ ተቐመጠ እቲ ግዚኡ 6 ሰዓት ኣቢሉ ነበረ ያ ትኽክል እዚኣ ምክንያቱ ኣብቲ ንባብ እንታይና ንብል ዘለና ጠመየ ጠመ ደቀሰ ነቕሐ መገዲ ብምኻድ ደኸመ እወ ንበባ ደለዋ ጥቕሲ ከዓ ኩለን ንዓዓ ዝተንክፋየን ስለዚ ትኽክል እያ ደላ ወንጌል ዮሐንስ ምዕራፍ 4 ቁጥሪ 6 እያ ሓፍትና ልልታ ቅድሚ ምሕላፍካ ክእርማ ንገረኒ እቲ ኣብ ወንጌል ማቴዎስ ምዕራፍ 27 እንዳ 26 ኣብናተይ 27 እያ ዘላ ኣብ ባይብል ቸክ ግበርያ እሞ ኣብዚ 26 እንዲዝ ዶክተር ጽጋብ ከም ኣበውን 26 እያ ዘላ 26 እያ ምፈላለዩ 27 ወዛ ደንበበ ከዓ ትኽክል እያ ፀኒሓ ምዛ ቁጥሪ 27 ስለዚ ክእርማ ኣለና ኣነ ማቴሽ 16 ካብ 38 ክሳብ 45 ክንገብር ኣለና ምክንያቱ እዚ በኸየ እንተከዘን ጓሃየን ድብልሲ ክንሰምዖ ፀኒሕና ብዶክተር ጽጋብ ደንቦ ሓቂ ኣብዛ ሃርድ ኮፕ ዘላትና ነውን ናይ ምዕራፍ ናይ ፍቅዲ 27 ዘለዋ ንባባት ኩለንተን ቨርስ ጌጋ ተፅሒፈን ኣለዋ ኣብዚ
دحان كم نركب كلنا عن بيبنا مستي نبابنا حيمانة أبو ننزعات الرمو نقرمو. ثانك يو قالي وتسمعكم كلكم. هو قد لحفتنا اوكي. وانجيل يوحنس معرف 11 كف قدي 33 كسب 39 شعو يسوس نساخت بكي خلا اتم مس ازمصو ايهدون كبخي خلو ريو بمنفسو تكيزو ان احنا نقا ابيان بيركمو بلا نساتهم غويتان عامور ابلو يسوس نبع سلازا يهود سكيرا ايو كندي يفكرو نيرو بلو اليوم قنا اتي عينتي تعور زخفتس نزون كم زي موت كقبرو دخون اي مخالم بلو شعو يسوس كان بحدش بلبو تكزه نابت مقابرون مثلا إذا قنا بأمني ساعات وبعدتي إيو يسوس نزل أمني على العلو بلوم مارتا حابت تموت كا قويتاي رابعتي جيري يمو فتسيمو جاني إيو بلتو آمين. تغكل الساعة زاب بخين تكزن قوهين تبلا بأرخبنا لنا. ودينا السابت. هراي وانجيل يوحنس 19 اسران شمنتان دحرزي إيسوس كله كم زتفتصمه فليتو اتي صحوف منتي خفتصم صماكو بله ابو مصيص زمل ابو مصيص زملو حنبره شعو مصيص زملو سفنك اب زنجي سم الزا غيرهم ناب أفو أقربلو يسوس كا نتي متسيس مستعمة تفتسم بله رؤسو عدنانه نفسون واتسأت قالي وتسمع لنا. ودينا السابت قطر عسران شمنتن اندحري لكن عسران شعتن تاريخن بالدحريات أتوبلا أنت قطري هاي ترأني هتقطري ويلي إنها أنا كاب كندزق ساب كندزي تيلكن تغتصلع قطر خندزي أتيلكن كأن تقطر ترام بيبكن نو تعسران شعتنا يا أخوان حجي أزري أزلو إيش ده هنسجل سوري أنا فتلت عيلين خالق جيزي الرأي زودة إيش تسيلنا أب قطر سالاسان حدن نبابات اللوانا ماما يوت قداميتي ملكت باولوس نابسب كورنتوس معراف كلته كاب قطر شدشته كساب قطر عسرته ماما ترح اساس ملاش ملكت باولوس نابسب رومي معراف عسرته حاده كاب قطر سالاسان سلستن كساب قطري سالاسان حمشتن جوسم ساخلو دو ماما ترحس والله اوكي نجوس دما تنبيت إساياس معراف 4 قطر 13 إساياس 4 13 الشيء نباب قطر 18 كساب 30 حدن نسبهللو تقديسنا نسمع مكرا تقبله مستي بو موت زتعامه زتواهدو السقا بفقادو أب مسكال موته مستي بو موت زتعامه زتواهدو السقا بفقادو أب مسكال موته مستي أب مهتسن كابز حدر زتواهدو السقا أب حاده اللاوي ملكوت زخونه كمناتو بو نزي سرعات زفتسمه داقم بعلو كمتي زي مرمر سرعات هلاوي ملكوتو نخلو زي تقب زي تأمن زي تأمن زي دكمن زي دكسن زي حممن زي موتن ايو نخلو دما هيوت زهب ايو كم بحدش ما انتنتن ابو زلوا نفسات سب حراخ وتصئ اب تحت مدري نابزولو بوتاتات سيول ورده نسيول كا بملكوتو مارخه داغماي دما نسو لعلو كله سمايات ايو نسو خاب قدست سلاسي كاب اب حدا اللاوي ملكوت حدا ايو نتيجة توحدو سب نتسب مثل لاوي ملكوتو حدا زغبرو دما نسو ايو نسو مستي كام محسن جميرو زتوحدو سبنت سقاو بينو ولد واحد ايمو آب يمان آب
ተቐመጠ በዚ ኩሉ ድማ ኣይተለወጠን ምስ ዝወለዶ ኣብን ምስ መንፈስ ቅዱሱን ብዘይ ምፍልላይ ኣብ ሓደ ማዕርነት መለኮት ኣብ ልዕልና ህላዌ መለኮቱ ኣብቲ ቀደም ዝነበሮ ነበረ እዚ በቶም ኣብ ኣርያም ዘለው ሰራዊት መላእኽቲ ዘይምርመር እዩ እዚ በቶም ኣብ ኣርያም ዘለው ሰራዊት መላእኽቲ ዘይምርመር እዩ ሽማማ ህይወት ከመይ ብሲኹም ኩልኹም ተንኪዩ ዲያቆን እታ ርእስታዊ ጥበብ እግዚአብሔር እያ ትብል እግዚአብሔር ሲ ኣብ ኣምላኽ ኣብ ማእኸል እቶም እኹላት ጥበብ ንዛረብ ኢና እቲ ኣምላኽ ቅድሚ ዘመናት ንኽብረትና ዘዳለዎ እቲ ናይ ኣምላኽ ጥበብ ነቲ ኣሚን ናይ ኣምላኽ ሕቡእ ምስጢር ጥበብ ኢና እንዛረብ ዘለና እምበር ጥበብ እዚ ዓለም እዚኣ ወይ ናይቶም ዝሓለፉ ገዛእቲ እዚ ዓለም እዚኣ ኣይንዛረብን ኢና ካብ ገዛእቲ እዚ ዓለም እዚኣ ሓደ እኳ ነዚ ጥበብ እዚ ኣይፈለጦን እንተ ዝፈልጦሲ ንጎይታ ክብሪ ኣይምሰቐልዎን ነይሮም ግናኸ ከምቲ ፅሑፍ ዝብሎ እቲ ዓይኒ ኣይረኣየቶን እዝኒ ከዓ ኣይሰምዓቶ ኣብ ልቢ ሰብ ድማ ዘይተሓስበ ኣምላኽ ነቶም ዘፍቅርዎ ኣዳለዎም እቲ መንፈስ ግን መዓሙቕ ኣምላኽ እኳ ከይተረፈ ንኩሉ ይምርምር እዩ እሞ ንዓና ኣምላኽ ብመንፈሱ ገይሩ ገለጸልና ኣሜን 10 እያ ሮሜ 11 محل ዲያቆን ምዕራፍ 33 ምዕራፍ 35 ኩልኩም ከመይ ምሲኹም ጠኒሕኩም ምዕራፍ 33 ወዳጀ መዓሙቕ ካብቲ ኣምላኽን ጥበቡን ፍልጠቱን ክንደይ ዘይምርመር ኮታ እዩ ፍርዱ ክንደይ ብኣሰር ዘይርከብ እዩ መንገዱ ሓሳብ እግዚአብሔር ዝፈልጥ መን እዩ ወይስ መን እዩ ዘማኽሮ መንከ እዩ ቀደም ገለ ዝሃቦ እሞ ዝፍደዮ ሰላም ከመይ ምሲኹም ትንቢት ኢሳያስ 4:13 ንመንፈስ እግዚአብሔር ዝመርመረ ወይስ መኻሪኡ ኮይኑ ዝመሃሮን መን እዩ ካልእ ወደ ስማልና አሜን ካልእ ወደ ስማልና አዴና ኤልሳቤጥ ኣብዛ ከተንብባ ፀናሕክን ወንጌል ዮሐንስ 19 ተንቢብክን ምሽ ቀፂል ኣደላ ምዕራፍ ወንጌል ዮሐንስ ምዕራፍ 10 ቁፅሪ 31 ወንጌል ዮሐንስ ምዕራፍ 10 ምዕራፍ 19 ዲኽና ንቢብክን ደድሕሪ ኣደላ ምዕራፍ አንሳብ نحن دحاري خنكتن ببقى دحان انت اتبو زلا 10:31 وانجيل يوحنس 10:31 مرة هو ماشي ابدي تطعين دي اتي ماما بري وانجيل ماتيوس معراف 18 قصري 19 ماما أصلي قداميتي ملكت باولوس نابسب تيميتيوس معراف 4 كاب 11 كساب 16 قداميتي ملكت باولوس نابسب تيميتيوس معراف 4 كاب 11 كساب 16 نباب قطر 30 كلتان እቲ ንሰባት ዝምህር ኣብ ሕርየት ቅድሚ ምእታዎም በዚ ትምህርቲ እዚ ይምሃር ከምዚ ይመሃሩ ከምዚ ከዓ ይተኣመኑ ከምዚ እውን ይእመኑ ከምዚ ድማ ብስም ስሉስ ቅዱስ ይጠመቑ ናይ ሓንቲ ጉባኤ ሃዋርያት ዝኾነት ቅድስት ቤተ ክርስቲያን ብዛዕባ ናይ ስሉስ ቅዱስ ተዋህዶ መለኮት ቅዱሳት መጻሕፍቲ ዝብልኦ ኩሉ ይእመኑ ማማ ብሬ ወንጌል ማቴዎስ 18:19 እሺ ስለዚ ኺዱ ንኩሎም ኣሕዛብ ብስም ኣቦን
ወልድን መንፈስ ቅዱስን እናጥመቅኩም ዝኣዘዝኩኩም ኩሉ ክሕሉ ከዓ እናመሃርኩም ደቂ መዛሙርቲ ግበርዎም እንሆ ድማ ኣነ ክሳብ መወዳእታ ዓለም ኩሉ መዓልቲ ምሳኻትኩም እየ ኣሜን አሜን ማማ አስሊ ማማ አስሊ ቀዳመይት መልእክት ጳውሎስ ናብ ሰብ ጢሞቴዎስ ምዕራፍ 4 ካብ 11 ክሳብ 16 ድምፂ ተዓፅያት ክላ ማማ አስሊ ኣብ ሓድሽ ኪዳን ካብቲ ናይ ጳውሎሳት መልእኽቲ ናብ ጢሞቴዎስ ዝለኣኾ ኣለኹ ዶ ማማ አስሊ ኦኬ ማማ ረዘነት ከተንብብልና እግዚአብሔር ይመስገን ቀዳመይቲ መልእክቲ ጳውሎስ ናብ ሰብ ጢሞቴዎስ ምዕራፍ 4 ካብ 11 ክሳብ 16 እዚ ኣዘዘን መሃረን ነቶም ኣመንቲ ብቓል ብካይዳ ብፍቕሪ ብእምነት ብንጽህናውን ኣርኣያ ሁኖም እምበር ነታ ንእስነትካ ሓደ እኳ ኣይንዓቃ ኣነ ክሳዕ ዝመጽእ ናብ ምንባብን ምምዓድን ምምሃርን ኣቕልብ ነቲ ብትንቢት ብምንባር ኢድ ሽማግለታት እተዋሃበካ ኣባኻ ዘሎ ውህበት ጸጋ ዕሽሽ ኣይትበሎ እዚ ኣጸቢቕካ ሕሰብ እናወስኽካ ትኸይድ ከም ዘለኻ ኣብ ኩሎም ምእንቲ ክግለጽሲ ነዚ ነገር እዚ ብምሉእ ርእስኻ ወፊ ንርእስኻ እውን ትምህርትኻን ተጠንቀቕ በዚ ነገር እዚ ጽናዕ እዚ እንተገበርካስ ንርእስኻን ነቶም ዝሰምዑኻን ከተድሕን ኢኻ ኣሜን ስለ ቃላት እግዚአብሔር ይመስገን አሜን አዴና ኤልሳቤጥ ወንጌል ዮሐንስ 10 ቁጽሪ 31 አንድ ቁጽሪ ሓራይ ግናኸ ኢየሱስ ንሱ ክርስቶስ ወዲ ኣምላኽ ከም ዝኾነ ምእንቲ ከተኣምኑ ኣሚንኩምን ብስሙ ህይወት ምእንቲ ክትረኽቡ እዩ እዚ ዝተጻሕፈ ኢሉ አሜን ይቐኒለይ እንዘብከን ቀፂልና ኣብ ቁጽሪ 33 ሓንቲ ንባብ ኣላትና ሓውና ዶክተር ጽጋብ ካልአይቲ መልእክቲ ጴጥሮስ ምዕራፍ 1 ካብ 20 ክሳብ 21 ንባብ ቁጥሪ 33 ዳግም ብዛዕባ ሰማያውያን ኮነ ምድራውያን ፍጥረታት መላእኽቲ ኮኑ መናፍስቲ ሰብ ኩሎም ነቢያት በብዘመኖምን ነገዶምን ኩሉ እቲ ዝተዛረብዎ ሓቂ እዩ ኩሉ ግዜ ብመለኮት መንፈስ ቅዱስ ዝተዛረቡ ነቢያትን ንኣምን ግናኸ መርሚርና ክንበጽሖ ኣይንኽእልን ኢና ካልአይቲ መልእክቲ ጴጥሮስ ምዕራፍ 1 ካብ 20 ክሳብ 21 ካልኣይ መልእክቲ ጴጥሮስ ምዕራፍ 1 ካብ 20 ክሳብ 21 ኩሉ ጽሑፍ ትንቢት ትርጉም ካብ ርእሱ ካብ ዘይኮነ ቅድሚ ኩሉ እዚ ፍለጡ ትንቢትሲ ቅዱሳት ሰባት እዮም ብመንፈስ ቅዱስ ተመሪሖም ኣብ ኣምላኽ ተዛረቦም እምበር ከቶ ብፍቓድ ሰብ ኣይመፀን ኣሜን አሜን ቀፂልና ቁጥሪ 34 ያ ናይ መወዳእታ ቁጽሪ ናይዛ ምዕራፍ 10 ተቕሲብላን ካብ ማይን ካብ መንፈስ ቅዱስን ንሰባት ብስም ስሉስ ቅዱስ ማዕረ ኣብን ወልድን መንፈስ ቅዱስን ቅድስ ጥምቀት ቅድሚ ምቕባሎም ነዚ ኩሉ ብቅዱስ ተግሳጽ ይመሃሩ ንዑ ክብሪ ይኹን ንዘለዓለም ዓለም ኣሜን ኢሉ ሓደሽቲ ክርስቲያን ቅድሚ ምጥማቖም እንታይ ተማሂሮም እንታይ ኣሚኖም
ክጥመቑ ይግባእ ኢና ተማሂርና ብዛ ምዕራፍ ክብርና ኣምላኽ ይኹን ቁርብ ግዜ ስለ ዘለዋና ናብ ምዕራፍ 31 ናብ ምዕራፍ 71 ክንሰግር ኢና ምዕራፍ 71 ክፍሊ 3 እዚ እውን ናይ ቅዱስ ቄርሎስ እዩ ኣብ ቁፅሪ 2 ዘለዋ ንባባትና ማማ ኣስሊ ነፃሪ ትህልው እሺ መምህር ትምኒት ኦሪት ዘፍጥረት ምዕራፍ 1 ካብ 20 ክሳብ 27 ሓፍትና እልልታ መዝሙር ዳዊት ምዕራፍ 50 ቁጥሪ 6 ማማ ህይወት መዝሙር ዳዊት ምዕራፍ 81 ካብ 9 ክሳብ 10 ሓውና ጆሲ መዝሙር ዳዊት መበል 135 ቁጥሪ 6 ማማ ትርሓስ ሮሜ ምዕራፍ 1 ቁጥሪ 10 ንባብ ቁጥሪ 1 ቁጥሪ 2 ነስተውዕለሉ ቅዱስ ቄርሎስ ብዛዕባ ቅድስቲ ስላሴ ዝደረሶ ድርሳንን ዝተዛረቦን ቅዱሳን ኣቦታትና ኩሉ ብሓገዝን የቕሬታ ቅዱሳን ኣቦታትና ኩሉ ብዝሓዘን ቅድመ ዓለም ብዝነበረን ጥንትን ፍጻሜን ብዘይብሉን ብሓደ ኣምላኽ ክንኣምን መሃሩና ኣብ በኣካሉ ፍጹም ሓደ እዩ ወልድ እውን በኣካሉ ፍጹም ሓደ እዩ መንፈስ ቅዱስ እውን በኣካሉ ፍጹም ሓደ እዩ እዚኣቶም ከም መዓርግ መንግስቲ ኣይኮኑን እንታይ ደኣ መለኮቶም ሓደ እዩ ኣገዛዝኦም እውን ሓደ እዩ ሓሳቦም ሓደ እዩ ፍቓዶም ሓደ እዩ ኣምላኽነቶም ሓደ እዩ ሰማያትን ምድርን ባሕርን ኣብኣቶም ዘሎ ኩሉን ዝፈጠረ እግዚኣብሔር ሓደ እዩ ዘፍጥረት 1 ካብ 20 ክሳብ 27 መምህር ትምኒት ዘፍጥረት 1 ካብ ቁፅሪ 20 ክሳብ 27 ኣምላኽ ድማ ማያት ህያው ነፍሲ ዘለዎ ውንጅርጅር ዝብል እንስሳ የውፅእ ኣብ ልዕሊ ምድሪ ኣብ ትሕቲ ጠፈር ሰማይ ከዓ ኣዕዋፍ ይንፈራ በለ ኣምላኽ ድማ ነቶም ዓበይቲ እንስሳ ባሕርን ነቲ ማያት ዘውፅኦ በብዓይነቱ ህያው ነፍሲ ዘለዎ ውንጅርጅር ዝብል ኩሉን ክንፊ ዘለዎን በብዓይነተን ኩለን ኣዕዋፍን ፈጠረ ኣምላኽ ከዓ ጽቡቕ ከም ዝኾነ ረኣየ ኣምላኽ ድማ ፍረዩን ተባዝሑን ንማያት ባሕሪ ምልእዋ ኣዕዋፍ ከዓ ኣብ ምድሪ ይብዝሓ ኢሉ ባረኾም ምሸት ኮነ ብጌሓት እውን ኮነ ዓምሰይቲ መዓልቲ ኣምላኽ ድማ ምድሪ ህያው ነፍሲ ዘለዋ በብዓይነቱ እንስሳን ለመምታን ኣራዊት ምድርን በብዓይነቱ ተውፅእ በለ ከምኡ እውን ኮነ ኣምላኽ ከዓ ኣራዊት ምድሪ በብዓይነቱን እንስሳ በብዓይነቱን ኩሉ ለመምታ ምድሪ ከዓ በብዓይነቱ ገበረ ኣምላኽ ድማ ጽቡቕ ከም ዝኾነ ረኣየ ኣምላኽ ከዓ ብመልክዕና ከም ምስልና ሰብ ንግበር ንዓሳ ባሕርን ንዕዋፍ ሰማይን ንእንስሳን ንብዘላ ምድርን ኣብ ምድሪ ለመም ዝብል ኩሉ ለመምታን ይግዝኡ በለ ኣምላኽ ድማ ብመልክዑ ሰብ ፈጠረ ብመልክዕ ኣምላኽ ፈጠሮ ተባዕታይን ኣንስታይን ገይሩ ፈጠሮ ኣሜን መዝሙር 50 ፍቕዲ 6 ኣምላኽ ሲ ፈራዲ እዩ እሞ ሰማያት ጽድቁ ይነግሩ እቲ ካብ መዝሙር ዳዊት ምዕራፍ 81 ቁፅሪ 10 9 እስከ 10 ሶሪ እንተላዛናተይ ካልእ ትብል ኣላ ያ ራይት ካልእ ኣምላኽ ኣብ ማእከል ኣይኹን ንኻልእ ኣምላኽ እውን ኣይትስገድ ኣነ እግዚኣብሔር እቲ ካብ ምድሪ ግብፂ ዘውፃኹካ ኣምላኽ እየ ኣፍካ ሃብል ኣነ እውን ክመልኦ እየ ኣሜን መዝሙር ዳዊት ምዕራፍ 135 ቁፅሪ 6 እግዚኣብሔር ኣብ ሰማይን ምድርን ኣብ ባሕርን መዓሙቕን ዝደልዮ ዘበለ ይገብር እዩ ቃል ሕይወት የስማዕና ሮሜ 1 ምዕራፍ 20
ዘመኽኒዎ ምእንቲ ክስእኑስ እቲ ካብ ፍጥረት ዓለም ጀሚሩ ብግብሩ ዝፍለጥ ዘይርአ ባህሪኡ እዚ ከዓ እቲ ናይ ዘለዓለም ሓይሉን መለኮቱን ኣጽብቑ ይርአ። አሜን። ኣብ ቁጥር 3 ሓንቲ ንባብ ኣላትና ዳሓለፈ ሰሙን እውን ተነቢባ እያ። እሺ ማማ ረዘነት ወንጌል ሉቃስ ምዕራፍ 1 ካብ 26 ክሳብ 39 ንባብ ቁጥር 3 ብዳሕራይ ዘመን ገብርኤል መልአኽ ናብታ ንጽሕቲ ድንግል ማርያም ምስ ተላከ ከምዚ እናበለ ኣብሰራ ኦ ምልዕተ ጸጋ ሰላም ንዓኺ ይኹን እግዚአብሔር ምሳኺ እዩ ሽዑ ቃል ብምስማዕ እዝኒ ጥራይ ብዘይ ምርመር ከይተወሰነ ብዘይ ዘርኢ ሰብኣይ ኣብ ማህፀና ሓደረ። ወንጌል ሉቃስ ምዕራፍ 1 ቁጥሪ 26 ብስራት ልደት ኢየሱስ ክርስቶስ ብሳድሰይቲ ወርሒ ገብርኤል መልአኽ ናብ ናዝሬት እትበሃል ዓዲ ገሊላ ናብ ሓንቲ ድንግል ካብ ኣምላኽ ተላኸ ንሳ ንዮሴፍ ዝበሃል ሰብኣይ ካብ ቤት ዳዊት እተሓፀየት እያ ስም እታ ድንግል እቲኣ ከዓ ማርያም እዩ እቲ መልአኽ ናብኣ ኣቲ ምልእተ ጸጋ እግዚአብሔር ምሳኺ እዩ እሞ ባህ ይበልኪ ካብ እንስቲ ብርክቲ ኢኺ ይበላ ንሳ ምስ ረኣየቶ በቲ ዘረብኡ ሰንበደት ከምዚ ዝበለ ሰላምታስ እንታይ ኮን ይኸውን ኢላ ሓሰበት እቲ መልአኽ ከዓ በላ ማርያም ኣብ ቅድሚ ኣምላኽ ጸጋ ረኺብኪ ኢኺ እሞ ኣይትፍርሂ እንሆ ክትጠንሲ ወዲ እውን ክትወልዲ ስሙ ከዓ ኢየሱስ ክትሰምዮ ኢኺ ንሱ ዓብይ ክኸውን ወዲ ልዑል እውን ክበሃል እዩ እግዚአብሔር ኣምላኽ ድማ ዝፋን ኣቦኡ ዳዊት ክህቦ እዩ ንሱ ኣብ ቤት ያዕቆብ ንዘለዓለም ክነግስ እዩ መንግስቱ ከዓ መወዳእታ የብሉ ማርያም ድማ ነቲ መልአኽ እዚ ኸ ሰብኣይ ከይፈለጥኩስ ከመይ ኢሉ ክኸውን እዩ በለቶ እቲ መልአኽ ከዓ መሊሱ መንፈስ ቅዱስ ክወርደኪ ሓይሊ ልዑል እውን ከጽልለኪ እዩ ስለዚ ከዓ እቲ ዝውለድ ቅዱስ ወዲ ኣምላኽ ክበሃል እዩ እንሆ ኤልሳቤጥ እታ ዘመድኪ እኳ ንኣምላኽ ዝሰኣኑ ነገር ስለዘየልቦ ኣብ እርግናኣ ወዲ ጠኒሳ ኣላ ነታ መኻን እትበሃል እዚ ወርሒ እዚ ሳድሳያ እዩ በላ ማርያም ከዓ እነኹ ኣነ ባርያ እግዚአብሔር ከምቲ ዘረበኻ ይኹነለይ በለት እቲ መልአኽ ድማ ካብኣ ሓለፈ ማርያም ንኤልሳቤጥ ከም ዝበፅሐታ በቲ ቅነቲ ማርያም ተንስአት ተቃላጢፋ ድማ ንዝባን ይሁዳ ናብ ሓንቲ ዓዲ ደየበት ስለ ቃላት እግዚአብሔር ይመስገን አሜን ሓራይ ንሎሚ ከም ፍቃድ እግዚአብሔር ኣብ ዝኸኣኽለና እዩ ኣብ ቁጥር 3 ጠጠው ኣቢልና ኣለና ኣብ ድቕፅል መደብና ምዕራፍ 71 ካብ ቁጥር 4 ጀሚርና ክንቅፅል ኢና ስለ ዝነበረና ናይ ንባብ ግዜ ንኣምላኽና ስብሓት ይኹኖ ካብዚ ብምቕፃል ከምቲ ልሙድ ካብ ጉባኤ መዝሙር ክህልወና እዩ መዝሙር ዝዝምረልና ብፍላይ ዘሚርኩም ዘይትፈልጡ ኩላትና እንድሕር ጢዕምና ኮይንና ከዓ እቶም ሓንቲ ግዜ ክልተ ግዜ ገለ ጥራይ ዝዘምርና ንዓታትኩም ዕድል ክብህብ እየ መድረኽ ናብ ጉባኤ ዲያቆኔ ኣነ ክዝምር ኣስሊ እየ ኦኬ ንባቡን ስኢና ክፀኒሕና ኢና እሺ ካልኦት ኣለው ድዮም እስኪ ኦኬ ሓራይ ናባኸ ኦኬ ማማ ብሬካ ኢዳ ሓፋቢል ኣላ ድሓን ኣፍቂደላ ኣለኹነት ኣፍቂደላ እግዚአብሔር ረክበርኪ ኦኬ ቀጽል ማማ ኣስሊ ማማ ብሬ ድሓን በዘምሪ ኤልቲ ማዕረ ናባኺ ድሓነ ካልማዕተ ክዘምሪ قد اندحري له حنسب عند أصلي معري أفكيدلك إبدي مرة بالي كبرت هذا اللي قال هو تسمعنا قال هو تسمعنا آمين
نمهر لنا أمسكن أو لبنا يحضر آمين اسمع بون ولدن ما فسكو بسمهر أملاك أمين تماهير اللوكو تماهير تبل مزمور زقاري هري حق زني آمين تماهير اللوكو تماهير كافتي طعم كافتي زمارري تماهير اللوكو تماهير تماهير اللوكو تماهير كافتي طعم كافتي زمارري تماهير اللوكو تماهير داخمة عيبل عيدلين عرفتي سرحي مسقانا ليت مسمعتي كافت زخفان ناي سيطان حلفلاخ لمديسي مزمريو وداسين عملاخ تماهير اللهو تماهير كافت طعم كافتي زمرري تماهير اللهو تماهير عيسان خلد بناي عالم صغاي على زي تعرف ناي بحتي صحاي زي ودك خاب زي تدبز ورحي ناي تقا وهبتو عيكونن ببرحي تماهير اللهو تماهير كافتي طعم كافتي زمرري تماهير اللهو تماهير بمركب عيكونن زعف الليل بي بنسان عيكونن زجنق عمري على حدا نجاز تغم تبلبي زي ود حقوس تسخناي أملاخي تماهير اللهو تماهير كافتي طعم كافتي زمرري تماهير اللهو تماهير تمسكن تمسكن مفتح كل شجر عردي إن اللون هزيك زيادة يملاي قدال نبرة تمسكن نعو نفتح زيت عطار رخيبة علهو تماهير اللهو تماهير كافتي طعم كافتي زمرري تماهير اللهو تماهير مسكن كبرنا እግዚአብሔር ይሁን ለቃሉ آمين ዝማሬ መላእክት የስማዕልና ማማ ሙሉ ማማ አስሊ ተማሂረ ኣለኹ ተማሂረ ካብቲ ጥዑም ካብቲ ዝመረረ ተማሂረ ኣለኹ ተማሂረ ብምባል ካብ ሰናይ ጥራይ ደይኮነ ወላ ካብቲ መሪር ወላ ካብቲ መከራ ካብቲ ሽግር ካብኡ እውን ከም እንመሃር እያ እታ መዝሙር ትገልጽ ከነመስግን ከም ዘለና ኣብ ትሕቲ ዝኾነ ይኹን ኩነታት ንኣምላኽ ምስጋና ከም ዝግባእ ኣየማርርኒ ከመስግን ስለ ኩሉ እቲ ዝገበርካለይ እናበለት እያ ክዝምረልና ፀኒሓ ደጊመ ዝማሬ መላእክት የስማዕልና እሺ ካብዚ ብምቕፃል ነዛ መዝሙር ብቓል ኣምላኽ መሰረት ከነስተንትና መድረኽ ናብ ጉባኤ እሺ ሓፍትና ልልታ መዝሙር ዳዊት ምዕራፍ 16 ፍቕዲ 7-8 እሺ ነቲ ዝምዕደኒ እግዚኣብሔር ኣመስግኖ ኣለኹ ብለይቲ እኳ ሕልና ይምህረኒ እዩ እግዚኣብሔር ኩሉ ሳዕ ምሳይ ከም ዝኾንካ እፈልጥ እየ ምሳይ ስለ ዝኾንካ ድማ ኣይክናወፅን እየ ኣሜን ካልኦ ተስማዕልና መዝሙር ዳዊት መበል 16 ካብ 7 ክሳብ 8 እሺ ካልኦት ዲያቆን أنا اللي خمسة الحق تمام تلحق مزمور 119 قطري 203 قالات كانت حاجي مزات عميو نافي كم معر زولت أي مكره
عليه وتسمع لنا مزمور داويت مبل 219 قصر خندي 203 203 شيك عليه وتسمع لنا تعلق تماهير اللخو تماهيره تماهير اللخو تماهيره كافت طعم كافت زمرره تماهير اللخو تماهيره يا تبل أزماج شي قال أبو داود أنا كذا ودا يب شي ما بري إيش حمشت 205 شدشتن مزمور أب داويت 219 هو أب 219 زلع 219 قلت رقم دي 205 206 እሺ ቃልካ ንእግረይ መብራህትን ንመገደይ ብርሃን እዩ ፍርድታትካ ጽድቅን ክሕሉ መሓልኩ እጽናዕክዎ ከዓ ይብል አሜን عليه وتسمع لنا مزمور داويت مبل 219 كان 205 كسا 206 الشي مأمر سارة أتسيل كدما ماما هيوت أسعب عبيلكي فيليبي معرف 4 كاب 10 هذاك ساب 15 أربعة 14 كسا 15 كاب 10 هذاك ساب 15 أول إيش أنس بتزلوني أخلني مبال تمهيري إيه مو إني سلا زلخو أيكون كون إزي زبلو زلخو تهت مبال فلت حلفن ترفن فلت إيه تقابن تميتن مسترفو مهلاون سنة أب كلن بكلن لمود إيو بتي هايلي زهبني بكريستوس نخلو لو إيه أبتي سبباي بمحباركم كنا صبق جبركم أتم سب فيليبي بتي ناي وانجيل مجمرتا كما قودينيا مسبق وصاكو بجكاهاتكم تراي كاب محبر بناي مقبن موسادن هدوكو أمساي كم زي حابرة نسخاتكم نأسس كم بوسائل للنينة تنس أكساب سلسة أقول يعني مثلا بقلاتكم تفلت يخوم كساب 10 سلسة مثلا يأكلني ماشي قالوا تسمع لنا مأمر سارة آمين في تسمع لها 4 قب 10 هذا 7 6 5 الشي ما يوت هتيك مساعد خير كوينات السميعة تلا مسالي معرف 15 قصر 3 أنتي زقابيهر أب كل سفرائن نوكياتن نسنايتن كا يقاومتو الشي قالوا تسمع لنا مثالي 15 3 يا اوكي انا حنتي تغسخهب تنبيت إساياس معرف 38 قطر 10 شوعته إنه إذا عبي مرد نسلامي كونه إنه إذا عبي مرد نسلامي كونه يا تبل الشيء التدالهم أبيت تافرس خندي سوري أوكي إساياس معرف 38 قطر 10 شوعته ثانك يا ويلكم الشيء التدالهم تهليهم تقصد التدالهم كيف فوقكم إساياس 5
5 6 كمان تمسو تخيل እሺ አንብቢያ سوري 4 5 ندخم بقال جيرة مصنع منتي كفلسي እግዚአብሔር አምላኽ ናይ ምሁራት ልሳን ሃበኒ ኣብ ፀፅባሕ የንቀሐኒ ከም ተምሃራይ ምንቲ ክሰምዕካ እዝነይ ከፈተለይ እግዚአብሔር አምላኽ ምንቲ ክሰምዕ እዝነይ ከፈተለይ ኣነ እውን ኣይኣበኹን ኣይድሓርሓርኩን አሜን ቃልዎ ተስማዕልና ዓራይም ባር ናይ መዝሙር ኣብዚ ከኣኽለና እዩ ካብዚ ሎሚ ዝተምሃርናዮ ሃይማኖት ኣበው ካብዚ ሎሚ ከነንብቦ ዝፀናሕና ሃይማኖት ኣበው ናይ ቅዱስ ቄርሎስ ምዕራፍ 7 ካብ ቁጥሪ 26 ጀሚርና ነታ ምዕራፍ ወዲናያ ኣብ ቁጥሪ 34 ማለት እዩ ብድሕሪ ሓድሽ ምዕራፍ 71 ከዓ ካብ ቁጥሪ 1 ጀሚርና ክሳብ ቁጥሪ 3 ቢብና እግዚአብሔር መስገን እሺ ካብዚ ብምቕፃል ነዚ ሎሚ ዘንበብናዮ በቃል ኣምላኽ መሰረት እንታይ ተማሂርና ካብቲ ወንጌል ይኹን ካብቲ ጥቕስ ናይ መጽሓፍ ቅዱስ ይኹን ካብዚ ናይ ሃይማኖት ኣበው ሎሚ ከም ዝተማሂረ ከም ዝተረድኤ ከም ዝተውዒለ ከም ዝተንቲነ እናበልና ክንሳተፍ መድረኽ ናባኹም እሺ እንታይ ተማሂርና ሎሚ يا قنجات الشعتة شي دحن إسرائيل what can I do for you? What can I do for you? تنبب እሺ يا قنجات الشعتة تنبب كوي تخون نسا دمت ده سميع لا يلا الرأي ذي اللي حي كم جاء في قبرية እሺ تا دمت تعريل ቀጽል ማማ ብሬ እሺ 71 9 10 ዲያቆናት 71 እዋ 9 10 እዋ ኣውደ በጽሕና ማማ ብሬ ክሳብ 3 ኢና አንቢብና 3 ኢና ወኣብ 3 ኢና ደው ኣቢልና 71 3 ወኣብ 3 ኢና ደው ኣቢልና እሺ ነብሰይኩም هذا ኣብዚ 7 ግን ካብ ቁጥሪ 15 እንዲና ጀሚርና ካብ ቁጥሪ 26 ነው እሺ ኣዝዩ ደስ ድብል ንባብ እዩ ነይሩ እንድሕር ከነስተውዕል ፀኒሕና ሓፃር ከይከድና ኣነ ክጅምረልኩም እዛ ቁጥሪ 26 እንታይ ትብል ደላ ብኩሉ ግዜን ዘመንን ብመለኮቱ ምስኣብ ህልዊ ዝኾነ ኣምላኽ ሓቂ ክነሱ ከም ሰብ በብንእሽቶ ብስጋ ዓበየ ሕጂቲ ኣብዚ ምድሪ ከም ሰብ ከማና ከም ደቂ ኣዳም በብንእሽቶ ብስጋ ዝዓበየሲ ንሱ እንታይ ድብሎ ደሎ ናይ ሓቂ ኣምላኽ እዩ ምስኣብ ድማ ህልዊ ዝኾነ ብመለኮቱ ምስኣብ ማዓረ ብኩሉ ግዜን ዘመንን ምስኣቦ ህልዊ ኮይኑ ዝነበረ ኣምላኽ ሓቂ ክነሱ ከማና ከም ሰብ ግን በብንእሽቶ ዓበየ ይብል ኣሎ ሕጂ ካብዚ ደዓቢ ምስጢር የለን ናይ ሎሚ ትምህርቲ ሲ ከምዚታት እዩ ነይሩ እሞ ተስፋ ገብር ወላ እቶም ድሒርና ደኣተና ካብዛ ስክሪን ወላ ኣንቢብናስ ክንገልፅ ንኽእል ኢና እሞ ሓደራ ኩላትና ንሳተፍ 27 ተናነሳ እሺ 27 ኣንቢብካ እቲ ከም ስርዓት ሰብ ድማ ጠመየ ፀምአ ደቀሰይ ነቕሐ መገዲ ብምኻድ ድኸመ ከም ስርዓት ሰብ በልዐን ሰተየን ብኸየን ተከዘን ጓሃየን እዚ ፅዋዕ እዚ ካብ ዝሓልፍ ድማ ከይሓልፍ ድማ ማለደ እዚ ተኺሙ በልዑ ሰትዩ ደቂሱ ኩሉም ሰብ እንዳስተንተነ ከዓነ እዚ ፅዋዕ እዚ ካባይ ከይሓልፍ ኢሉ ከዓ ለመነ ንጎይ
كيحلف كحلف كحلف ማለት እዩ كحلف ድማ أمالده Mhm. زتوازها بزخلف أمالده زيا مكرا تقبل مس أبوه مستي بؤو متى زتأمي استوهد سجا ሞት ዝተዓመ موت زتأمي زتوهد سجا بفؤاده أب مسكال متى مستي أب مهتن كاب زحدر زتوهد سجا أب حده اللاوي ملكوت زخنة كم ناتو بؤو نزل سرعة زفتسمه موتى بتسجا بفؤاده خمس أب مسكال كم زمت خا أما هسأن كأب خمس حدرب سو هادو خادي هلاوي ملكوت زخنة كم نايبؤو نتسرعة زفتسمه آمين ألو تسمع لنا ماما بري إذا قطر 27 ناخذ تستنتن لنا صنيحة كمزي عنتوي وند تنببه تحسنا إذا 28 انتايا ፍጹም ኣምላኽ ምዃኑ ፍጹም ሰብ ምዃኑ ኸኣያትና ግር ማለት እዩ ምክንያቱ ኣምላኽ ብመለኮቱ ኣይጠሚ ኣይፀምእ ኣይድቅስ ኣይደክም ኣይሓምም ሓቀይ ኣይበኪ ኣይትክዝ ኣይጉሂ ስጋ ሰብ ለቢሱ እግዚአብሔር ቃል ስጋ ሰብ ለቢሱ ስለዝተዋሃደ ብስጋ ሰብ ስለዝተገልጸ ግን ብስጋ እንታይ ኮይኑ ይብሎ ኣሎ ጠመየ ፀመ ደቀሰ ደኸመ በኸየ ተከዘ ኢሉ ይነግረና ኣሎ ስለዚ ፍጹም ኣምላኽ እዩ ፍጹም ሰብ ስለዝኾነ ከዓ ብጀካ ሓጢኣት እቲ ኩሉ ንሰብ ዝበፅሖ ከዓ በፂሕዎ እዩ ሕማም ቃንዛ ትካዘ ጓሂ ጥሜት ፅምኢ ቃንዛ ኩሉ ከዓ ብስጋ ረኺብ እዩ ስለዚ ፍጹም ሰብ ከዓ ንብል ማለት እዩ ፍጹም ኣምላኽ ፍጹም ሰብ ሕጂ ንክርስቶስ ወላ እምነትና ኣለኹ ድብል ሰብ ነታ በኸየ ሞተ ለመነ ከምዚ ገበረ ትብል ንክቕበሎ ብዙሕ ሰብ ፀላዓለ ዓብሎ እዩ ግን ሞይቲልና እንድሕር ንኣምን ኮይና ክርስቶስ ኣብ መስቀል ተሰቂሉ ስሌና ሞይቲልና እንድሕር ንኣምን ኮይና ወጠመየ ፀምአ ማለደ በኸየ ተከዘ ጓሃየ ድብል ከዓ ብግዲ ክንቅበሎ ይግባእ ማለት እዩ ምክንያቱ ፍጹም ኣምላኽ ፍጹም ሰብ ኢልና ንኣምን ተኮይና እቲ ናይ ሰብ ዘበለ ብጀካ ሓጢኣት ብምሉኡ ገይርዎ እዩ ማለት እዩ እሺ ካልኦት ተስማዕልና ማማ ብረይ ካልኦት أنا هتولني داقون ودس እሺ መምህር أبزا مراف إسران هذا قصر خلتا زلها نباب أب عقالكم فتصوم حادئيو والدون بعقالكم فتصوم حادئ منفس قدوسن بعقالكم فتصوم حادئ زيعتهم كم معرق منجستي أيكونون انتاي دعا ملكوتهم حادئ كم أخبل كله كم معرق منجستي أيكونون كبل كله كم زناي علماوي منجستنا مالدي ويس انتايوت فلليس أطبيعو كرداني لي وزن عالم سي هيراركي لو مش درجات ኣለዎ ኣብ ኣብን ወልድን መንፈስ ቅዱስን ግን ከምኡ ድበሃል የለን هم حادئ كم ناي منجستاوي سرعات باي كستنتن دادي أطبيعي كردوم قدم مزرابي لي هو كذكرك منتي مس أجير كتستنتن لنا أبزي أنت أتبلع ملكوتهم حاد انديلو أجي بجازازهم حسابهم فقادهم أملاخنتهم يلو بقول نجارم معارم مخانم يزارب مالتي which is أب هاب ولد عبني ولد غاب أب أين اسني بملكوت معارم نمبالي ما قد لي كم تبقى داسي معارم وندل مالتي قتل من صار اوكي دهر أبيلي أطبيعك بلومو دهر اوكي اوكي ماشي
እስኪ ቁጥር 30 ምን አስተንትነልና እንድሕር ስቕስቕ በዚሓ ባዕለይ ሽም ክትጠቅስ እየ ማለት እዩ ኣብ 29 ዘይድቅስ ዘይሓምም ዘይመውቲ ንኩሉ ህይወት ዝህብ እዩ ምስ በለ ከም ብሓድሽ ምእንትነተን ኣብኡ ዘለዋ ነፍሳት ሰብ ሓራ ከውፅእ ኣብ ትሕቲ ምድሪ ናብ ዘሎ ቦታታት ሲኦል ወረደ ህይወት ንክህብ ማለት እዩ ኣብ ላዕሊ ህይወት ዝህብ እዩ ኢልዎ ኣብ ቁጥሪ 30 ከዓ ነተን ኣብኡ ዘለዋ ነፍሳት ሓራ ከውፅእ ናብ ሲኦል ከም ዝወረደ ንሲኦል ከዓ ብመለኮቱ ማረኸ ይብል ኣሎ ዳግማይ ድማ ንሱ ልዕሊ ኩሉ ሰማያት ኢሉ ኣብ ዳሓለፈው እንተነቢብልና ነይሩ እዩ ኣብ ሲኦል ከሎ ኣብ መስቀል ከሎ ኣብ ምድሪ ከሎሲ ኣብ ሰማይ ከዓ ብክብሪ ምስ ኣብን ምስ መንፈስ ቅዱስን ብመለኮቱ ከዓ ይምስገን ነይሩ ናብ ዓለም መሓድር ነይሩ ንሱ ካብ ቅዱስ ስላሴ ኢሉ ኣብ ሓደ ህላዊ መለኮት ሓደ እዩ ነቲ ዝተዋህዶ ሰብነት ሰብ ምስ ህላዊ መለኮቱ ሓደ ዝገበሮ ድማ ንሱ እዩ ይብል ኣሎ መን ኣስተንትነላ ነዚኣ ፍትናዶ ዲያቆን ሓወይ ሽማ ማረዘነት ንዓኸ እውን ክፅዋ ሓሲበ ነይረ ስቕስቕተት ትበዝሕ እንኳዕ በዓል ኩሉ ድከኣሎ ምዃኑ ይትገልፀልና ኣብዚ ኣብ ሰማይ መሰብኡ ከሎ ኣብ ምድሪ ኣብ ሲኦል ኣብ ኩሉ ክበፅሕ ከም ዝኽእል ኣብ ኩሉ ኣትዩ ድማ ንኸድሕነና ከም ዝኽእል ኣብታ ኣነ ደንበብኳስ ንእግዚኣብሔር ድሰኣኖ የለን ኢልና እውን ኣንቢብና ኢና እሞ ንዕኡ ድሰኣኖ ነገር ስለድየለስ ከም ሰብ ሙሉእ ሰብ ኮይኑ ናይ ሰብ መከራ ኩሉ ብጀካ ሓጢኣት ኩሉ ተቐቢሉ ከም ኣምላኽነቱ ከዓ ኣብ ሰማይ ብመላእኽቲ እንዳተወደሰ ኣብ መሬት ኣብ ሲኦል ኮይኑ ከዓ ነቶም ከድሕኖም ደደለየ ኣድሒኑ ኣብ ኩሉ ከኣለ እዩ ማለት እዩ ከማ ተረዲእኩኒ ቃል ህይወት ተስማዕልና እሺ ካልኦት መን ውስኸላ ሓድነትን ሰለስትነትን እንዲዘረደአና ብዛዕባ ትምህርቲ ስላሴ እውን ዝርእስቲ ከምዚ ክንሰምዖ ዝወዓልና ወላ ብዳሓለፈ እውን ወላ መስቀል ተሰቂሉ ከሎ ነተን ኣብ ሲኦል ዝነበራ ነፍሳት ኩለን ገፊፉ ካብ ሲኦል ከውፅአን ንሲኦል ክወርድ ከሎ እውን እንተኾነ ምስ ኣብን ምስ መንፈስ ቅዱስን ብመለኮቱ ማዓረ ኮይኑ ኣብ ሰማያት ኣብ ኩሉ ሙሉእ ህሉ ምዃኑ ምስ ኣብን ምስ መንፈስ ቅዱስን እያ ትገልጽ ምዛል በልክያ ማማረ ዘነት ኣብ አንቀጸ ብርሃን ድበሃል ውዳሴ ማርያም ኩላትና ንፈልጦ ኢና ውዳሴ ማርያም ናይ ሰንበት ውድእ ምስ ሰበልካ ቀፂሉ ዘሎ ጽሑፍ አንቀጸ ብርሃን ይበሃል ኣብታ ኣንቱ ውእቱ ዘኮንቺ ጽርሐ ቅድሳት እትብል እንታይ ድብል ጽሑፍ ንረክብ ወሶበ ርእዩ እግዚኦሙ ዘአስተጋብአ ኩሎ ፍጥረታተ እንዘይነብር ውስተ ህፅንቺ እቲ ንኩሉ ፍጥረታት ዝፈጠረ ንኩሉ ፍጥረታት ዝምግብ ኣምላኾም ጎይቶኦም ኣብ ሕቑፍኺ ነቢሩ ምስ ረኣይዎ እቲ ንኩሉ ፍጥረት ዝምግብ ከም ህፃን ጡብ ክጠብብ ምስ ረኣይዎ
حاسسو وست أريام وبهي ركبوه مثل أبوه ومنفس قدس كما تكات عمدري خم هتسان تحوقفو طبك تطبب مسرعيوه انت جيروم أبلع على نفس ما يدما دليوه أبو خامس أبون منفس قدسن كم قدمو خا أبزفانو خمس جن كا ريومو يا تبل جاء مدري خم هتسان تحوقفو طبنا طوبه بخلو سماين مدرن زفترن كل فترة دمجب كم هتسان أبحوق فعدي تحوقفو طبك طبو مسرعيوه قريموام أعينتم من السماء العيلو من تتأموتو خا مس أبن مس منفس قدسن كم قدومو أبزفانو بهلا ويملكوتو خا أب سماي كا خمسجن ريومو يعتبل زاد بالكيا بجئزيا أبز عن قص برهان تطريق صاد اللامو عليه تسمع لنا مع مرزنت الشيخ خالد حوي أنقص برهان بتقرينيا أدلهني قداس مريم أفدق برهان مالدي ايوه أفدق برهان ناي سنبت مسوداكا أنقص برهان نبلو أفدق برهان عم ببيخي it's amazing تاشمي بحافشاتي قداس مريم ولا أنقص برهان بزعبا مستيرة سقاوي تربزح تحستو أنتي وقتو زكونش تصرها قدسات تبل أرستي هاب عم ببيع بزعبا زنولو دلنا رسل بسفيحو تقلزيا آمين الشي حافتنا قللتا قال كمان إلو حفا بيلو لله أكينا ممرسارة نعنتو يا مسلني ممرسارة ريدي تخونك بآخر جمرتاني عنتوي بدحريقة حافتنا قللتا ممرسارة ريدي تديكونك كينا حافتنا قللتا تكتسليخ يا ديكون ودينا للتعدل حبة إيش حافتنا قللتا اوكي أثي فقدي سلاسان سلسان يا زلاتني حتى رأيتهم أنا تردأتني زلاقن فتا قالتن سنتنسي كلهم نبيات بب زمنهم نقدومن كله تتزاربوس حقي يوتب الموني حسوت نبيات هاي نوبرون اليوم ولا تقال كماسي حسوت نبيات موتي أممو مرمرو اندي زبلمش تا حقي يوتب زلا ولا مستافرس كان بباخلوس قرب تكساجراتني እንደገና خاص كلوتي ክርስቶስን ሁሉ ተተነበየ ነቢያት ኩሎም ዝተነበዩ ነቢያት እቶም ኣብ መጽሓፍ ቅዱስ ተጻሒፎም ዘሎ ነቢያት ተነበዩ ተፈጺሞ ኢልናምሽ ብሕጂ ከትንቢት ክህሉ ድዩ ብዙሕ ነገር ትሰምዕኖ ነቢ ገለ ትሰምዕ ወይ ከዓ ከምዚ ተነቢዩ ትሰምዕ ሞስ ተቐባልነቱ ከማዕረኽ እንደዩ ስለ ምጽኣት ክርስቶስ ዳግማይ ምጽኣቱ ከማን ዘይኮነ ስለ ሓደ ግዜ ከምዚ encouragement motivation ዝመስል ትንቢት ካትሰምዕ ሞስ valid ድዩ ከምዚ ተቐባልነት ኣለዎ ድዩ ብዓብዩ ግን እታ ኣብዚኣ ዘላ ፅሕፍቲ ኩሉ ተዛረቦ ነቢያት ተዛረቦስ ኩሉ ሓቂኡ ትብል ዘላስ እሳ ቁርብ ሰገራትኒ እሺ ሓፍትና ኣልልታ ኣቦታት ሰሚዖም ኣለዉ ክሳብ ዝምልሱ ስልክ ግን ኣነ ከዓ ነዚኣ ከተስተውዕልላ ትሕት ኢሉ እንታይ ኢሉ ኣሎ ኩሉ ግዜ ብመለኮት መንፈስ ቅዱስ ዝተዛረቡ ነቢያት ብል እዩ ሕጂ ነቶም ሓሰውቲ ነቢያት ከመወከሲ ከምፆም ኣቅልኒ ብምንም ተኣምር ንበዓል ኢሳያስ ንበዓል ኤርምያስ ነቶም ብመንፈስ ቅዱስ ተመሪሖም ዝተዛረቡ ነቢያት እሶም እዮም መወከሲና ስዋይ ከዓ ብመለኮት መንፈስ ቅዱስ ዝተዛረቡ ነቢያት ኢሉ ነቶም ቁኑዓት ነቢያት እሶም ዝተዛረብዎ ኩሉ ሓቂ ኢሉ ብሎ ደሎ ንዕኦም ምዃንያ ዝያዳ ምስታ ዳሓተት ከያ ሕቶም ዝናይ ሕጂ ደለዎ ሓሰውቲ ነቢያትን بحجة تنبيت على اللوديو قالن قال اندبلكيو مسكح حيكون كملسكوا يا مابوتا اوكي شيك عليه وتسمع لنا كلتن سلستن قادي يكون ودي أبسب عن حدث اوكي أب بأقالو فتسم حدا إيو ولد بأقالو فتسم حدا إيو منفس قدس بأقالو فتسم حدا إيو እዚኣቶም ከም ማዕርግ መንግስቲ ኣይኮኑን እንታይ ደኣ መለኮት ሓደ እዩ ኣጋዛዘቡን ሓደ እዩ ሓሳቦም ሓደ እዩ ፍቓዶም ሓደ እዩ ኣምላኽነቶም ሓደ እዩ ሰማያት ምድሪ ባሕርን ኣብኣቶም ዘሎ ኩሉ ዝፈጠረ እግዚአብሔር ሓደ እዩ እዚኦም ዝምፍልላይ ዘይብሎም ኩሎም ካብ ኣብ ኩሎም ሓደ እዮም ንኩሎም በብሓደ ሓደ ህላዊ እዩ ዘለዎ መንፈስ ቅዱስ ኣብ ካልኣይቲ ከዓ ብዳሕራይ ዘመን ይብል ካልኣይ
دحراي زمن كا جبريل ملأخ نابتا نصفت دنجل مريم مس تلاكي كمزي እናበለ አበሰራ ወምልእተ ጸጋ ሰላም ንኣኺ ይኹን እግዚአብሔር ብሳኺ እዩ ሽዑ ቃል ምስማዕ እዝኒ ጥራይ ዘይመርመር ከይተወሰነ ብዘይ ዘርኢ ሰብኣይ ኣብ ማህፀን ሓደረ እሺ እቲ ንባብ አንቢብና እንዲና ማማ በረይ ከም ደላታ ታንባብ አንቢብከያ ምድጋሚያ ትኸውን ደላ ከተስተንትንያ ክትገልጽያ ከተብርህያ ምንቲ ኢለ ኣለኹ ደማማ በረይ ቁር መብርኽ ትገብርላ እሺ ሰለስቲኦም ዘይፈላለዩ እዮም ኣብ ፍጹም ሓደ እዩ ወልዲ እውን ከምኡ ሓደ እዩ መንፈስ ቅዱስ ኩሎም ሓደ እዮም ኣይልወጡን እዮም ማዕርግ መንግስቲ ኣይኮነን እንታይ ደኣ መለኮቶም ሓደ እዩ ኣጋዛዝኦም ሓደ ሓሳባቶም ሓደ ፈቃዶም እውን ሓደ እዩ ኩሎም ኣይፈላለዩን እዮም ኩሉ ግዛኦም ሓደ እዩ እቲ እግዚአብሔር ዝፈጠረ ሓደ እዩ እዚ ኣብላ አሜን አለወ ተስማዕልና ናይ ገብርኤል ከዓ ነብስ ዝግእትን ድንግል ማርያም ዘበሰራ እሳ ኩላ ነሳውን ከማያ ድንግል ማርያም ምስተላከ ከምዝ እናበለ በሰራ ኦ ምልእተ ጸጋ ሰላም ንኣኺ ይኹን እግዚአብሔር ምሳኺ እዩ ሽዑታ ቃል ምስማዕ እዝኒ ጥራይ ዘይምርመር ከይተወሰነ ብዘይ ዘርኢ ሰብኣይ ኣብ ማህፀን ሓደረ ኢሉ ታዝብለትና ኩሉ ሻዕ ደጋጊሚኡ እሳውን ብልኡኽ ናይ ቅዱስ ገብርኤል ያ ኩሉ እቲ መልእኽቲ ዝረኸበቶ ዝግእትነ ማርያም እሳኻ ንስኣት ልእኽ ዘላ ይብል አሜን ቃለወ ተስማዕልና እሺ ዲያቆን ሕቶኻ ሓትት ዶና ከዓ ምዛ ሕራይ ክበኪ መምህር ሳራ ከምዛ ናይ ማማ በረይ ብዙሕ ግዜ እውን ክደጋገም ፀኒሕ እንድዩ ማዓረዮም ይኽብል ፀኒሕ ብዛ ቁፅሪ 2 እንድሕር ማዓረ ኮይኖም ኣብ ዕብራውያን ምዕራፍ 2 ካብ ቁፅሪ 7 ጀሚርና እንድሕሪ አንቢብናዮ እንታይ ድብል ኣሎ ካብ መላእኽቲ ቁሩብ ኣንኣስካዮ ትብል ኣላ ትሕት ኢላ ከዓ ኣብ ቁፅሪ 9 ነቲ ብምኽንያት ስቅያት ሞቱ ካብ መላእኽቲ ገለ ቁሩብ እተታሕተ ኢየሱስ ከዓ ትብል ኣላ ኣብን ወልድን መንፈስ ቅዱስን ማዓረዮም እናበልናሲ ንክርስቶስ ግን ካብ ኣብን መንፈስ ቅዱስን ጥራይ ደይኮነስ ካብ መላእኽቲ ንታሕቲ እውን ከም ዝተሓተ ከዓ ኣብ ዕብራውያን 2 ይገልጸልና ኣሎ ኣብ ወንጌል ዮሃንስ እውን ምዕራፍ 10 ድያ ጌጋ ክለለይ ቸክ ገብራ هو معرف 10 ያ እንታይ ድብል ኣለዎ ከዓ ኣቦ ካባይ ይዓቢ እታ ጥቕሲ ደልየ ክረኽባየ ኣቦ ካባይ ይዓቢ ከዓ ኢሉ ክርስቶስ ኣብዚ ሃይማኖት ኣበው ግን ብተደጋጋሚ እንታይ ይብል ኣሎ ኣብን ወልድን መንፈስ ቅዱስን ማዓረዮም ስለዚ ይጋጨሎም እዚ መንቲ ክበርህልና ኢለየ ኣይነው መብዛሕትኩም ፅቡቅ ጌርኩም ክትምልስዎ ትኽእሉ ኢኹም ነዚ ግን ስለምንታይ እዩ ኣብዚ ማዓረዮም ዳበለሲ ኣብዚ ወንጌል ዮሃንስን ኣብዚ ዕብራውያንን ከኣሲ ክርስቶስ ካብ ኣብን መንፈስ ቅዱስን ጥራይ ደይኮነስ ካብ መላእኽቲ ንታሕቲ እውን ከም ዝተሓተ ይነግር እሞ ነዚኣ መን ነብረህልና ካብ ጉባኤ ኣለኹም ዶ ሕራይ መምህር ሳራ ናባኺ ቅድም ክንምለሳ ኢና እዚኣ ሕቶ መምህር ሳራ ኣለኽ ዶ
هراي امبار تاغيزينا هنتقمل لامنتي ممر سارا ابستملسته امونغو ويد حربوتات تا حساب اختبيا ناجيين إذا قصر خلت هذا تخون دياكن ابيت إذا قصر خلت هذا اذا حطو ديا وذات حتى زلها سيني كده هو بوزح جيزن بيمنا عندنا ابزا قطر خلتها غاب زبلت هو الله أبا أكالو فصم حاديو ودون بأكالو فصم حاديو منفس قدسون بأكالو فصم حاديو إزياتهم كم معارك منغستي أيكون انتايدا ملوكوتهم حاديو أجزازهم حاديو حسابهم حاديو فقادهم حاديو أملاخنتهم حاديو سمعات مدرن بحرن أبعاتهم زلو خلون زفتر እግዚአብሔር حاديو بناتي أتحساسبان تايتي سلاسي حادي يخونو سلسته يخونو اندي أبتي حادي فللي كم زي بلوم أبتي السمكا نناتهم سمه الله عبين نشتين زي بلوم سمكن كم أبو ودي منفس قدوس تباهيلو نناتهم سم كم زوهابو أبتي نايكالي أسرارحان نايكالي جن حاد مخانم اتحادنتن سلستنتن يجلس الله قبل من الله وديكون الشيء قال وتسمع لنا أبا يعقوب هاي حفتنا عللتا إذا كبلات أنا حكو تغسي تا أبو خباي عبت بال أبو ونجيل يوحنس 10:4 شمنتني هذا أبو ونجيل يوحنس 10:3 أبو أنا أبو المعارينا خاتب الله الشيء حفتنا عللتا أفتا أنا نبون معرينا قبل كله نتملكوتاوي حيلو يقلص الله يبل توم ترداني تا كمل أختي قرب ناس قبل كله خانت من تانا من تدحنتنا زلبسو السجا نعون مقلاتيو كم بفقد 20 شعات زنبنا يعني بابسلك خمسة كما ناس تأميو دقيمو إلنا نزارب نيرنا مش عنتو ننبب نيرنا لازم نتكمل أختي تقربات حاته بالكلو سجاس لزلبس خمانا سلز خنا مالتي ملكوتاو حيلو جنا مع مهانو مع منفس قدس مع قدس سلاسي خمس خنا قال وتسمع لنا حفتنا عللتا كلكم زنبكم دستنتمكم تسالتفكم زعبيت صقيب زحالكم الشيء كابز بمغتسال مدرخنا أبو بوتات كحلفكم مجمرتا أبو مرقيتا خمد صنايم كتسيلهم أبي ملاك السلام مدرخنا أبو بوتات كما يوعيلكم كما يكنيهم كلهم زبق زابير روح فتارينا ساب الساعة زبدا حنا سلام عكيبو بس قدوس أقلقلوت نراخب نزردقنا نزدقفنا ناي بحر مسقانا يبسحيو كلهم بتوم نعيو زابير ملغتي قدشت بيت خريستيان بأنك أدوان بتبعاتن تكتاتل وزلهم كاتبو حبو الزرئي زابير اسيته صادقان أسبته تانغفلكم مستزلنا جزيه حبتنا عللتا خابز حددة تحتو معر هيمانة أبو معرف 7:33 حق تزاريبهم نبيات مو نبيات حسوت كاين برون ديوم نزبل داكونا حاونا دياكونا محاري كابتا ملاختي صبق غيرو ملي سواي موسى خياد اللياني بحجخة عبد خريستيان تنبيت على ديو بزعبا حسوت نبيات كان تعيق نبل زلنا زبل من البات حساب تردي أن تخينه قويتانا نحمد حنان يس كريستوس مجمّر بدبر زيت بزعبا مود أتعلم كزارب كله تان مجمّر زهبا متنقطع أب قصري 4 5 كاب حسوت نبيات تتنققو تبلي عملت
ንብዙሓት ከስሕቲኦም ኢሉ ሓሊፍዋ ኣብ ምዕራፍ 24 ግን እንተተኻእሎም ነቶም ሕሩያት ንምስሓት ዓበይቲ ተኣምርትን ተኣምራትን ክገብሩ እዮም ስለዚ ተጠንቀቑ ይብል ማለት እዚ ናይ ስሕተት ወራር ኣብ መወዳእታ ዓለም ጥራይ ዝመጽእ ዘይኮነስ ኣብ ዘበነ ሃዋርያት እውን ነይሩ ጸረ ክርስቶስ ጸረ እምነት እቶም ሃዋርያት ግን በቲ እግዚአብሔር ዝሃቦም መንፈስ ቅዱስ ብጸሎትን ብጾምን ብትምህርተ ቃል ወንጌልን ይገንሕዎ ስለ ዝነበሩ እምበር ኣብ ዘበነ ሃዋርያት ከም ዝነበረ ኣብ ቀዳማይ መልእኽቲ ዮሃንስ ምዕራፍ 2 ቁጽር 18 ጀሚሩ እንሆቶም ሓሰውት መሲሕ ጸረ ክርስቶስ ጀሚሩሎ ኢሉ ማዕረቶም ሃዋርያት ትምህርቲ ክምህሩ ከለው እቶም ሓሰውት ነቢያት ሓሰውት መምሃራን ካደ ድሕሪኦም ነቲ ትምህርቲ ክዓግትዎ ስለ ዘይክእሉ ካልእ ንዑዘ ዝመስል ጽሑፋት ከም ቃል ኣምላኽ ከም ወንጌል በደድሕሪኦም ዘርኡ ነይሮም ክሳብ ጉባኤ ንቅያ ከዓ ብዙሕ ዝሽገሩሉ ኣብ ጉባኤ ንቅያ ግን ቤተ ክርስቲያን ነቲ ቅቡል ኢላ ነቲ ዘይቅቡል ከዓ ነሲጋቶ ማለት ብድሕሪኡ ከዓ ዓሪፉ ማለት ኣይኮነን ማለት ጎይታናን መድሓኒትናን ኢየሱስ ክርስቶስ ክብሪ ንዝኽርስሙ ይኹን ኣብ ዮሃንስ 5:43 ኣነ ብስመይ መጽእ ኣይተቐበልኩምን ነቲ ብገዛእ ርእሱ ዝመጽእ ግን ክትቅበልዎ ኢኹም ነቲ ሓሳዊ መሲሕ ማለት ኣነ ክርስቶስ እየ እናበለ ንዝመጽእ ኣነ ብስመ ኣቦይ መጽእ ኣይተቐበልኩምን ነቲ ብገዛእ ርእሱ ዝመጽእ ግን ክትቅበልዎ ኢኹም ኢሉ ዝተዛረቦ ምልክት ኣሎ ማለት ኣብ ራእየ ዮሃንስ ምዕራፍ 13 ቁጽሪ 8 እቶም ማሕተም ናይቲ ገንሸል ዘይብሎም ኣብ ዝርክሰት ከም ዝወድቁ ይገልጽ ማለት ኣብ ቀዳማይ ጢሞቴዎስ ምዕራፍ 4 ቁጽሪ 1 እንታይ ዝብል በቲ ዳሕራይ ዘመናት ገና ገሊኦም እምነቶም ክሒዶም ንመናፍስቲ ስሕተትን ንምሁሮ ኣጋንንትን ከም ዝስዕቡ እቲ መንፈስ ብግሁድ ይብል ኣሎ ንምንታይ ንመናፍስቲ ስሕተትን ንምሁሮ ኣጋንንትን ኣብ ቀዳማይ ጢሞቴዎስ ያንቢበ ኣብ ካልኣይ ጢሞቴዎስ ምዕራፍ 4 ካብ 1 ጀሚሩ ክሳብ 5 ዘሎ ሃዋርያ ቅዱስ ጳውሎስ ናይ መወዳእታ ቃል እዩ ማለት እዩ እዛ ቃል እዚኣ ምስ ተበለ ተታሒዙ ናብ መስዋዕቲ እዩ ዝኸይድ ምክንያቱ ኣነ ክስዋዕ ቀሪበ ኣለኹ ጉያ ይወድየ ኢሉ ዝገልጽ እታ ናይ መወዳእታ ዝሃባ ሕድሪ እያ ኣእዛኖም ኣሳሒቦም ደኣ ብትምኒት ርእሶም መምሃራን ክእክቡ እምበር ነቲ ጥዑይ ትምህርቲ ዘይዕገሱሉ ዘመን ክመጽእ እዩ ሽዑ ኣእዛኖም ካብ ሓቂ ክመልሱ ናብ ጽወጽዋያት እውን ክምለሱ እዮም እሞ ብኩሉ ዓቕልን ብምሁሮን እቲ ቃል ክትሰብኽ ብግዚኡን ብዘይግዚኡን ከተስምዕ ክትገንሕ ክትቀጽዕ ክትምዕት ኣብ ቅድሚ ኣምላኽን ኣብ ቅድሚ ትንህያዋንን ሙታንን ክፈርድ ዘለዎ ክርስቶስ ኢየሱስን በቲ ምግላጹን መንግስቱን እማሕፀነካ ኣለሁ ግና ከንስኻ ብኩሉ ተጠንቀቕ መከራ ጽገብ ግብር ወንጌላዊ ግበር ኣገልግሎትካ መልእ ኢሉ ኣነስ ክስዋዕ ቀሪበ ኣለኹ ስለ ቃላቱ እግዚአብሔር ዝተመስገነ ይሁን ስለዚህ እንታይ ከም ዝመጽን ኣገልገልትን ምእመናንን ከአንታይ ክንከውን ከም ዝግባአና ብንጹር ይዘቐምጥ ማለት ኣእዛኖም ኣሳሒቦም ደኣ ብትምኒት ርእሶም መምሃራን ክእክቡ እምበር ነቲ ጥዑይ ትምህርቲ ነቲ ትምህርቲ ሓቂ ዘይዕገስሉ እዋን ክመጽእ ሓቀኛ ትንቢት ከሎ ዶ ብርግጽ ካብተን 5 ዓኑድ ናይ ቤተ ክርስቲያን ሓደ ናይ ትንቢት ኣገልግሎት እዩ እታ ቤተ ክርስቲያን ናይ ትንቢት ኣገልግሎት ብንጹር እንድሕር ዘያልይዋ ልክዕ ከምዛ ዓይነ ስውር ዝመርሖ ዘይብሉ ናብ ዝኸዶ ዘይፈልጥ ከምኡ እያ ትኸውን ማለት ስለዚ ካብተን 5 የዕኑድ ኣገልግሎት ቤተ ክርስቲያን ዝበሃላ ብዙሕ ኣገልግሎት ኣሎ ቤተ ክርስቲያን ግን ኣብዘን 5 እዩ ዝጥርነፍ ማለት ምናልባት ዘን 5 መንየን እንተዳኢልና ኣብ ሃዋርያ ቅዱስ ጳውሎስ ኣብ ኤፌሶን ምዕራፍ 4 ብጽቡቕ ገይሩ ኣቐሚጥዎና ኣሎ እቲ ዕዮ እንታይ ከም ዝመስል እንታይ ክኸውን ከም ዘለዎ ንቕሬታ ግዜ ወስድ ኣለኹ ምስቲ ዘለና ግዜ እቲ መልሲ ከዓ ክምለስ ስለ ዘለዎ ኤፌሶን 4:11-13 ንንብብ ኣለኹ ኩላህና ናብ ሕብረት እምነት
ናብ ፍልጠት ወዲ ኣምላኽ ናብ እኹል ሰብኣይ ናብ ልክዕ ምልኣት ብፅሕና ክርስቶስ ክሳዕ ንበፅሕ ኢሉ እቶም ቅዱሳን ንግብሪ ኣገልግሎት ንምህናፅ ክርስቶስ ሙሉኣት ምእንቲ ክኾኑ ኢሉ ንገሊኦም ሃዋርያት ንገሊኦም ነቢያት ንገሊኦም ወንጌላውያን ንገሊኦም ጓሶት ንገሊኦም መምህራን ክኾኑ መደበ እዚኦም እዮም እቶም ሓሙሽተ የዕኑድ ኣገልግሎት ቤተክርስትያን ዝበሃሉ ማለት እዩ ሃዋርያነት ትንቢት ወንጌላውነት ጉስነት መምህርና ስለዚ ልክዕ ከምቲ ኣጋቦስ ዝተነበዮ ትንቢት እታ ቤተክርስትያን እቲ ጥሜት ክመጽእ ከም ዘለዎ ካብ መንፈስ ቅዱስ ምዃኑ ምስ ፈለጡ እቲ ጥሜት ከይመጽእ ከሎ ገንዘብ ኣዋፂኦም ነቲ ሽግር ኣዓጽዎ ማለት እዩ ስለዚ እቲ ትንቢት ኩሉ ግዜ ቤተክርስትያን ሓደ ካብቲ ትምራሓሉ እያ ማለት ነቲ ካብ ክርስቶስ ዝኾነ ካብ መንፈስ ቅዱስ ዝኾነ ቤተክርስትያን ካብ መንፈስ ቅዱስ ምዃኑ ፈሊጣ ዝተቐበለቶን ኣለልያ ዝነፀገቶን ምልላይ ግን ናህና ገደ እዩ እሞ እግዚአብሔር ዘስተውዕሎ እምሮ ይሃበና እቲ ዝኸፍአ ናይ ዘበና ስሕተት ብትንቢት መሰል ስለዝመጽእ ከነስተውዕሎ እግዚአብሔር ቅዱስ ፍቃዱ ይኹን ሓብትና ዓልልታ ኣዝዩ ኣገዳሲ ዝኾነ ሕቶ ኢኻ ሓቲትኪ ምስቲ ዘለና ግዜ ግን ንሎሚ ዝኣክል ኮይኑ ይስምዓኒ ስለዝተፈቀደለይ ብልቢ የመስግን ተረፈ ኣገልግሎት ኣውደ ምህረት ናብ ሓውና ዲያቆን መሓሪ ኣሜን ቃል ሕይወት ተስምዐልና ንጹር መልሲ እዩ ሓራይ ካብዚ ብምቕጻል ነቦና ነቤ መላእከ ሰላም ናብ መድረኽ ክዕድሞም እየ ኣምላኽ እንተፈቂድዎ ንሕና እንተሃሊና ኣብ ድመፅእ መደብና እዛ ተኣሽሙ ከዓ ክትምልሱልና ምእንቲ ሓፍትና ዕልልታ እኳ ወላ ባባ ያዕቆብ ተኣሽሙ ገይሮም ፀኒሖም ኣብ ወልዲ መንፈስ ቅዱስን ማዓረን እናበልናሲ ንምንታይ እዩ ኣቦ ካባይ ዓቢ ድብል ካብ መላእኽቲ እውን ተታሕተ ድበሎ ንምንታይ እዩ ትብል كان فقط እግዚአብሔር ኣብ ድመጽ ብዛዕባ እዚኣ ከኣብርሃ ቢልኩም ክትምህሩና ሕራይ ካብዚ ብምቕጻል ነቦና ነቤ መላእከ ሰላም ናብ መድረኽ ዕድም ሕራይ ክብርና ምስጋናን ንኣምላኽ ይኹን ነቦና ብመርጌታ ከምኡውን ሓውና ዲያቆን ቃል ሕይወት ተስምዓልና መዝሙር ንዘመርኪ ሓፍትና ኣስለ እውን ዝማሬ መላእኽቲ የስማዓልና ነታ መዝሙር ብጥቕስታት ዝገለጽኩማ ነቲ ተዋሃበኩም ንባባት ብምንባብ ካብዚ ክንመሃሮ ፀናሕና ምዕራፍ ናይ ቅዱስ ቄርሎስ እውን ተረዳእኩም ብኣስተንትኖ ዘይተረዳእኩም ድማ ብሕቶ ሕቶ ኩሉና ኮይኑ ትመልሲ ድማ ንኩሉና መልሲ ክኸውን ዘበልኩም ኩልኩም ዘመን ኣገልግሎትኩም ይባርኽ ኣብታ መወዳእታ ምዕራፍ 7 ቁፅሪ 34 ዘላ እየ ክርኢ ደልየ ካብ ማይን ካብ መንፈስ ቅዱስን ንሰባት ብስም ስሉስ ቅዱስ ማዕረ ኣብን ወልድን መንፈስ ቅዱስን ቅድስቲ ጥምቀት ቅድሚ ምቕባሎም ነዚ ኩሉ ብቅዱስ ተግሳጽ ይመሃሩ ንዑ ክብሪ ይኹን ንዘለዓለም ዓለም ኣሜን ቅድስቲ ጥምቀት ቅድሚ ምቕባሎም ነዚ ኩሉ ብቅዱስ ተግሳጽ ይመሃሩ ትብል ኣላ እሞ እቶም ንወዲ ተባዕታይ ኣብ 40 ንጓል ኣንስተይቲ ድማ ኣብ 80 መዓልቲ ነጠምቆም ዘሎናሲ ናይ ቅድስቲ ጥምቀት ናይ ስላሴ ሓድነትን ሰለስትነትን ኣቀዲሞም ፈሊጦም ኣቀዲሞም እውን ነቲ ተግሳጽ ብቅዱስ ተማሂሮም ዲና ነጠምቆም ዘለና ክንምህሮም ተደለና ኸ ይሰምዑና ድዮም ሰሚዖም ከ ይርድኡና ድዮም እቲ ቤተ ክርስቲያንና ኣብ 80 ኣብ 40 ትፍጽሞን እዚ ጽሑፍ እዚ ዝብለና ዘሎን ይጋጮ ዶ ይመስል እዞም ደቂ ዘመንና እውን
كم شقد تقملو زلو مالتي لهم ناي زمنا والدربعة خلخا قال 8 كلخي زتطمق كيو أي فلتكم يمو زأمنان زتطمقن كدحنيو زبل أونجيل ماركوس معرف 16 قطر 16 مو إتنا هيصاننت طمقت إتن كيفلتكم كي أمنكم تطمقكم طمقت أيكونن إن تبهله لومي ناي زمننا سبكت ناي زمننا والنسب معنقفي ناي زمننا والنسبات أبطرطر يأتيو كابتا قنعتا هايمانوت زوص ويدما كام مقدا زالي نريو زلنا ايو إذا حجي قدس تمقات قدم مقبالهم نزي كله بقدس تكسات يمهارو كبل كله نمانيو انت دايلنا نتوم هصانات نطمقم بأمنات ولدن بحلافنت نايتي أدى كريستنا ويدما أبو كريستنا كم حبرة سب نحنا نبلغنات ندى كريستنا نبو كريستنا ود عركاي انديو محازاي انديا عركاي انديا غربتاي انديو مسارحتاي انديو إلنا إنا بزح غزيه نتقملو جن السوء أبوتو خلو اتزعابي كم بعين بيت كريستيان ويدما بحق أملاك نريو خلنا جن ود عركاي غربتاي ود مسارحتاي زي كونه ناي سلاسي حد الناس سلستنت أصبيقو زفلت مسئراز زفلت نتا صلوت هايمانوت مسرت امنتناون نعا زفلت يتحلفنت كقبل زلو حجي نتوم مصانات بناي ولدن بناي أبالغن حلفنت أب هصاننتهم كام منفس قدوس يولدو كاب صقات امقت يولدو أكال كريستوس يخونو ولد أملاك صوعو أبال بيت كريستيان دما يخونو إذا أبزا قطر 34 قدس تمقت قدم مقبالهم نزي كله بقدس تكسات يمهارو تبل دلاغن وي أبكال امند صنحو نعبيت إمالتيو تزاريب كايو زسمع حتيت كايو زملس زستوعل نزفلت قنا بناي ولدي حلافنت بناي بالقح أب كرسنا أدى كرسنا حلافنت أيقونة بيت كريستيان تتأمق بناتو وي بناتا حلافنت مهيرة تمقات انتاي تقمو مستيرة تمقات انتايو كاب تمقات انتاي كركب وي دما انتاي كتركب يم زتمقو زلو مهيرة تمقات تقمنيو تمقات كالا اي ولدناتيو تمقات دما سما كام منفذ قدوس مولاديو إلهم نتوزو تمهروا آمينهم مستقبلوا بدحريو تتأمقهم مالتي مو فلي أبيلنا كنريو إلى إيه مخنياتو قل عخلق الناتبالي بزح سلادشو قطمو إذا تقصي إذا تحفت دي أدما كنريو أخلنا نعم تحقز كي تمثلنا إلى إمو سلخل لك مسقانا يبصحيو نعابي مهيرا أفليتا قدس تمقت انتاي مخانو قدم مطماقو مهيرا يا تقبلهم نهصانات غنا بناي ولد حلافنتن بناي بالغ حلافنتن بيت كريستيان دما ناي كل حلافنت دما اللوا مالتي مو بخمزي كنردو زابير نخلنا مغلاصو منبلشو يبزحلنا رحس حدش عمد دما يقبرلنا نزمت زولو سولوس أي كلواناني بيت كريستيان ممساينا أي مالتيو ربع لدتنا ربع سلزغنة سلس مشتينا أو نحضرنا بربع زوج حمو دحر خلت السمن بزمة دبزة أملاك الرخبنا حدش عمت بسلام أبصحو برهان لدتو بسلام أبصحو نايزمت نايلو مخلت السمن دما بخمس خن الرخب أملاكنا نخلنا بتعنا بسلام يحلونا سلخلو جابير مسكانا يبصحيو ما مدبنا بصلت كنعصو كلنا توم سمعنا حلف سنبت
سمعنا لنا تملي سمعنا دما كل جزي ربع مهللا نرنا يصبح دما كلنا يحدش عمت مقبل دما مهللا لنا نتاتو الدعزلا بمسقانا أملاخ عمتا جمير عمت سلزفت سمنا بمسقانا كنودا نتا تمنا أتوازل لنا حدش عمت دما بصلوت مش أملاخ قال أتينا أمن فسونتنا أبيت كنري الله لو تخنري الله تحساسبانا خلوات الله حدا نجر دما مس أملاخ قال كن أتولى دما كلنا تم أبصلوت أمهللا صباح كنركب حدا رانبل ده حركبت شعتن فرعان زلو نبسس سدرا بيتنا ويابغزانا تخونو سدرا زموصنا كيدنا خنقبلهم وين احنا نخدم تخوينا ناب سدرانا ونكون كدم نخلينا اخل غزي لنا مو نزا عمتنا مس أملاخ نجمرو سلا كل እግዚአብሔር ምስጋና ይብጽሐዮ ቅዱስ እግዚአብሔር ስለ ሁሉ ተመስገን ንክንጀምር ዘነቃቃሕካና እዚ መደብ እዚ ጀሚርና ብከምዚ ክንፍፅም ስለ ዝገበርካና ድማ ክብረነ ምስጋናን ንኣምላኽ ይኹን እቲ ኩሉ ክንመሃሮ ዘምሰና ኣምላኽና ኣብ ኣእምሮና ክሓድር ኣብ ጽላት ልብና ክቅረጽ ከነዋህሉ ለሞ ክንሓስቦ ከነስተንትኖ ክንነብረሉ ክንምርሐሉ ብመንፈስ ክንዓብየሉ ናብ ሰማይ ክንጥምተሉ ድማ እስኻ ሓግዘና እዚ እናኣትዎ ዘለና ዓመት ኣምላኽና ዓመት ንስሓ ዓመት ፍቕሪ ዓመት ሰላም ዓመት ይቕረታ ዓመት ምትእኽኻብ ግበረልና ንስሓ እንጥቀመሉ ተባይስና ተሊና እንረቐሉ ተቀይምና ተሊና ይቕረታ እንተሓታተሉ ብጾም ብጸሎት ደኺምና ተነርና ብጾም ብጸሎት እንሕይለሉ ንቃልካ ምንባብ ትህከይት እንተነርና እዚ ኣቱ ዘሎ ሓድሽ ዓመት ብሓድሽ ሓይሊ ብሓድሽ መንፈስ ቃልካ ንምንባብ እንተግሃሉ ኣብ መንፈሳውነትና ድማ ዕብየትን ለውጥን እንሪአሉ ዘመን ግበረልና ኣምላኽና ትዝዓበየ ህያብናትካ ግዜ እዩ ወዲ ሰብ ሰሪሑ ደኺሙ ኩሉ ነገር ከምፅእ ክእል እዩ ግዜ ግን ናትካ እዩ መነቲ ዝሃብካልና ግዜ ኣምላኽና እቲ ግዜ ክጥቀመልና ዘይኮነስ ንሕና ነቲ ግዜ ክንጥቀመሉ እቲ ግዜ ክንውቀብ ቅድሜኻ ክንውቀሰሉ ዘይኮነስ ኣብ ቅድሜኻ ክንምጎሰሉ ንዑ ናይ ኣቦይ ብሩኻት ዝብል ድምፂ ክንሰምዓሉ ኣምላኽና እስኻ ሓግዘና ህያብካ ክቡር እሞ ኣብ ክቡር ነገር ከነውዕሉ ኣምላኽና ሕጂ እውን ንስኻ ርዳእና ንዓለም ንስጋ ንምድራዊ ነገር ጥራሕ ከይንጥቀመሉ ኣምላኽና እቲ ንስጋና ዝግባእ ንስጋና እቲ ንነብስና ዝግባእ ድማ ንነብስና እና ኣወሃሃድና ንዝሃብካና ግዜ ብኩሉ ክንጥቀመሉ ኣምላኽና እስኻ ሓግዘና ስለ ኩሉ ተመስገን እንጾሞ ዘለና ጾም ድማ ኣምላኽና ኣቦታትና ነቢያት ከም ተቐበልካሎም ተቐበለልና እስኻ ትውለደሉ ልቢ ዘዳሉ ጾሙን ጸሎትን ሱባኤን ግበረልና ብርሃነ ልደትካ ብድሓነ ሰላም ኣብፅሓና ኣምላኽና በዚ ሓድሽ ዓመት ኣብ ሕማም ዘለዉ ክትፍውሶም ኣብ ሓዘን ዘለዉ ከተፀናንዖም ጠምዮም ፀሚኦም ዘለዉ በረኸትካ ክትመልኦም ተኣሲሮም ዘለዉ ምፍታሓት እውጀሎም ኣብ ፀበባ ኣብ ሽግር ኣብ መከራ ኣብ እህታ ዘለዉ ድማ ሰላም ቅሳነት ክትልእኸሎም ንልምነካ ወፈሩ ድሓን ይእትወልና ዝገሹ ድማ ድሓን ምለሰልና በረኸት ኣዴና ቅድስት ድንግል ማርያም ክፈለና ብኢድ መላእክቲ ክሓልወና ዝወለድናዮም ኩሎም ኣወዳቶም ኣወልዶም ዓበይቶም ንኣሽቶም ባርኸልና ንዓኻ ዝኾኑ ግበረልና ሰላም ኣውዒልካ ንኣኻ ነመስግነካ ሰላም ድማ ሕድረና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግስትኻ ትምፃእ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም
بدلنا نعوسنا ندقلنا وكفاد احنا نمبر فتناي تأتونا نقسن حيلين كبرن زال عالمنا تكايما أمين وزت يا مريم نايك قدس جبريل ملاك سلام لك الله حلنا غدا نقليخي بسقاخون دنقليخي أدى إيجابي يرتوات قويتا سراوي سلام لك الله إسغي كاب أنس برختيغي فراكار سخون برغيو أو ملتا تسقا إيجابي يرمساقيو أو فست دس والكي حتياتنا سريالنا نفت ودخي يسوس كريستوس منتانا حرات لمن لنا أمين افتح ويشرق جنا أملاكنا مدان يسوس كريستوس كاني كاكانا سريات يادم ساسي أبسا ولدو لو ركساتي برهان أنتم أويا كانات وأويا رياقونات إدو أنس أيرو هسانات بسمكم وكون افتان ونصحانه يرسيان يرسكون دولانو سمايات زيو مهارن كريستوس ملعصر تغلطي زيو مهارن كسوس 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 كمون بنت اجزتنا مريم مهارن كريستوس ملعصر تغلطي بنت اجزتنا مريم كسوس بنت اجزتنا مريم كسوس بنت اجزتنا مريم مهارن كسوس بنت اجزتنا مريم مهارن كسوس بنت اجزتنا مريم كسوس بنت اجزتنا مريم مهارن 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 كسوس سقا قويتانا يسوس كريستوسن فور እግዚአብሔር አቦን ሕብረት መንፈስ ቅዱስን ብልዕለይና ብልዕሊ ኩልኩምን ኣብ ልዕሊ ኣብዚ ዘለናዮ ቦታን ኣፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን ኩሉ እግዚኣብሔር ይቀበሎ ኩልኩም ድማ ዘመን ኣገልግሎትኩም ይባርኽ ብሩኽ ሓድሽ ዓመት ይግበረልና ልዋም ለይቲ ድማ ይግበረልና آمين أبوتاتنا قال هو تسمعنا ملؤ برهان يقبرلنا أنا دخون للدت إدمنت إن نجمل يقبرلنا البات كبرنا أيوه أقول قلتكم يبارك أبوتاتنا آمين أجمير زفت سمنا لولا بحري እግዚአብሔር አምላክ ክብርን ምስጋናን ይብጽሐዮ ብሩኽ ለይቲ ደሃን ሕደሩ ኣሜን ኩልኩም ደሓን ሕደሩ ፅቡቅ ተባሂርና ቴንኪዩ ኣብ መንጎ ወፅአ ነይረ ሶሪ ኦኬ ጋይስ ጦም ለይቲ ባይ آمين ብሩኽ ለይቲ حضروا قال هو تسمع عنا حضروا آمين ብሩኽ ለይቲ ደሃን ሕደሩ